እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ትቕንዩ? ከመይ ትኾኑ ክቡራት ሰማዕትና? ክትዕዘብዎ ከም ዝጸናሕኩም ክቡራት ሰማዕትና፣ ስሩዕነት መደባትና ዛሕቲሉ ኣታውን ወጻእን ኮይኑ ብምጽንሑ ከም ግቡእ ሓበሬታ ክንምግብ ኣይጸናሕናን። ንድሕሪት ክጎቱና ዝጸንሑ ረቋሒታት ኣሊና ድማ እንሆ ካብ ሎሚ ጀሚርና ኣዕጋቢ፣ ኣንቃሒ፣ ሓባሪ ከምኡ እውን እዋናዊ መደባት ሒዝና ብዝሓየለ ክነድምዕ ተመሊስናኩም ኣለና። በዚ መሰረት ንሎሚ ሰሉስ 13 ጥቅምቲ 2015 ዝተዳለወ መደብና እምበኣር ከም ልሙድ ብዜና ክንፍልሞ ኢና። ኣኸትል ኣቢልና ኸዓ ዕምሪ ህግደፍ ዘብቅዓሉ ወቕቲ ዝብል ትንታኔ ዜና ክነስዕብ ኢና። ቀጺሉ እዋናዊ ውሽጣዊ ኩነታት ሓይልታት ምክልኻል ኤርትራ ዝድህስስ ሓተታ ክቐርብ እዩ። ብድሕሪ እዚ መልእኽቲ ሕዩር ጅግና ተጋዳላይ ቢትወደድ ኣብርሃ ብቓሉ ክነስዕብ ኢና። ኣብ መወዳእታ ኸዓ ደብዳቤታት ሰማዕቲ መድረኽ ኣቕሪብና መደብና ክንድምድም ኢና። ሰናይ ምክትታል ንምነየልኩም። ስርዓት ምምያጥ ምስ ከደ ስዲ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑ እናፍርግና ከብዲ ዝተዓገስናዮ ማይ ወሓደ ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ስርዓት ምስሉያት ምስ ከደ ስዲ ጉዕዞ ተጀሚሩ ናይ ቃልሲ መገዲ። ደም ስኒ ኮይኑ እናፍርግና ከብዲ ዝተዓገስናዮ ማይ ወሓደ ንክልተ ገጻት ናይ ሓንቲ ሰልዲ፣ ንክልተ ገጻት ናይ ሓንቲ ሰልዲ። ድሕነት ሃገር ቴማና መበገሲ ውርፁት ፖለቲካ እናሓየኹ ግሲ ንዘይተሓተ፣ ንዘይተሓተ ሕቶ ይህቡ መልሲ ንሕኑቕ ምዉት ስርዓት ክኸፍትሉ መተንፈሲ። መሳልል ዝሕማሞም ውልቀ ፍትወት ቋንቋ ቀቢላ እናተጠማመቑ እምነት ወልፊ እዩ ምድሓን። እዚ ድምፂ መድረኽ ኤርትራውያን እዩ። ዕለታዊ ዜናታት ሒዝና ቀሪብና ኣሎና። ዝኸበርኩም ሰማዕትና ብኣኽብሮት ክትከታተሉ ንዓደምና ድማ ቅድሚ ናብ ዝርዝራቱ ኣርእስታቱ ከነቐድም። ባይቶ ጸጥታ ነቲ መንግስቲ ኤርትራን ዕጡቓት ጉጅለታት ጎረባብቲ ሃገራት እንዳሓገዘ ዞባዊ ሃወኽ የዕርግ ምህላው ዝወሃብ ክስታት ንምጽናዕ ክእከብ እዩ። ኣባላት ጸጥታን ስለያን ዞባ ከሰላ ኣብ ሱዳን ዕቑባ ሓቲቶም ዝጸንሑ ክልተ መራሕቲ ብራጊድ ናብ ኢድ ኣባላት ስለያ መንግስቲ ኤርትራ ከም ዘረከብዎም ተቓሊዑ። ፕሬዚደንት ኢሳያስ ኣፈወርቂ ዳግመ ምውዳብ ኣብ ትሕቲ ዝብል ጉልባብ ኣብ ኩለን ኣሃዱታት ምክልኻል ምስጢራውያን ሰለይቲ ይሰኩዕ ኣሎ። መንግስቲ ኤርትራ ኣብ ከባቢታት ኩልኩን ሻምብቆን ብ11 ጥቅምቲ ጽዑቓት ተፍትሻትን ግፋታትን ኣካይዱ። መንግስቲ ኤርትራ ሰብኣዊ ልምዓትን ትሕዞን ሃገር ለሚሱ ፍልጠትን ሞያን ዜጋታት ክበርስ ይጽዕት ከም ዘሎ ተገሊጹ። ኤውሮጳዊ ሕብረትን ካልኦት ሃገራትን ንመራኸብን ነቑጣታትን ናይቶም ኣብ ማእከላይ ባሕሪ ዝነጥፉ ነጋዶ ደቂ ሰብ ክፍትሹን ክቕይሩን ዘኽእል ሓድሽ ውሳነ ጸዲቑ። ዝስዕብ ዝርዝራት ዜና እዩ፣ ክቡራት ሰማዕትና። ባይቶ ጸጥታ ውድብ ሕቡራት ሃገራት ነቲ መንግስቲ ኤርትራን ዕጡቓት ጉጅለታት ጎረባብቲ ሃገራት ኩለንትናዊ ሓገዛት እናገበረ ዞባዊ ሃወኽ የዕርግ ምህላው ብዝተፈላለዩ ኣህጉራውያን ትካላት ዝወሃብ ክስታት ንምጽናዕ ዝመጽእ ዓርቢ 16 ጥቅምቲ ክእከብ ምዃኑ ተገሊጹ። ባይቶ ጸጥታ ነቶም ኣብ ሰነዳት መርማሪ ጉጅለ ውድብ ሕቡራት ሃገራት ንኩነታት ኤርትራን ሶማልን ሞኒቶሪንግ ግሩፕ ሰፊሮም ዘለዉ መንግስቲ ኤርትራ ንከም ግንቦት 7፣ ግንባር ሓርነት ኦጋዴን፣ ደምህትን ካልኦትን ዝኣመሰሉ ጉጅለታት እናዕጠቐን እናመወለን ኣብ ዞባ ቀርኒ ኣፍሪቃ ቀጻሊ ሃወኽ ንምፍጣር ይጽዕት ከም ዘሎ ዘመስከሩ ሓቅታት ከም መወከሲ ወሲዱ ኣኼብኡ ከቃንዕ ከም ዝኾነ ዘመልክቱ ጸብጻባት እቲ ባይቶ ኣብ ልዕሊ መንግስቲ ኤርትራ ኣጽኒዕዎ ዘሎ እገዳታት ብዝተሃደሰ መልክዑ ክኽርሮ ከም ዝኽእል ኣሚቶም ኣለዉ። ባይቶ ጸጥታ ብፍላይ ነቲ ሞኒቶሪንግ ግሩፕ ኣብ ናይ 2014 ጸብጻባዊ ሰነዱ ኣስፊርዎም ዘሎ መንግስቲ ኤርትራ ኣብ ዞባዊ ሃወኽ መሪሕ ተዋሳኢ ኮይኑ ምህላው ዘረድኡ ሓበሬታታት ብቐረባ ከጽንዖ ምዃኑ ዘተሓሳሰቡ እቶም ጸብጻባት ነቲ ናይ 2014 ሰነድ ሻቡ ክዝልፎን ክቃወሞን ዝጸንሐ መንግስቲ ኤርትራ ኣብ ስግኣት ወዲቑ ከም ዝርከብ የገንዝቡ። ኣብ ሕጡበ ጽሑፍ 15 ሐ ውሳነ 1907/2009 ናይ ባይቶ ጸጥታ ሰፊሩ ከም ዘሎ መንግስቲ ኤርትራ ኣብ ዞባ ቀርኒ ኣፍሪቃ ሽበራዊ ንጥፈታት እናካየዱ ጠንቂ ጸጥታዊ ዘይምርግጋእ ንዝኾኑ ዘለዉ ዕጡቓት ጉጅለታት ሓገዝ ካብ ምግባር ክቁጠብ፣ ኣብ ሕጡበ ጽሑፍ 15 መ ናይቲ ውሳነ ብጽጹዩ ተቐሚጡ ከም ዘለውን መንግስቲ ኤርትራ ካብ ምዕቋብ፣ ምዕላም፣ ምውዳብ፣ ምምዋልን ምትብባዕን እዞም ጉጅለታት ክሕየብ ዝግድድ ምዃኑ ዝሕብሩ ተንተንቲ ጸብጻባዊ ሰነድ ሞኒቶሪንግ ግሩፕ እዞም ውሳነታት ብመንግስቲ ኤርትራ ከም እተጣሕሱ ዘረድኡ ሓቅታት ኣንቢሩ ብምህላው ባይቶ ጸጥታ ኣብቲ ዝመጽእ ዘሎ ኣኼብኡ ትርር ዝበሉ ውሳነታት ክውን ክገብር ልዑል ተኽእሎ ከም ዘሎ ኣተንቢሆም። ብጉዳይ ዘይሕጋዊ ንግዲ ደቂ ሰብ ምስ መንግስቲ ኤርትራ ናይ ረብሓ ዝምድና ኣርጊዶም ዝርከቡ ኣባላት ጸጥታን ስለያን ዞባ ከሰላ ኣብ ሱዳን ዕቑባ ሓቲቶም ዝጸንሑ ክልተ መራሕቲ በራጊድ ሓይልታት ምክልኻል ናብ ኢድ ኣባላት ስለያ መንግስቲ ኤርትራ ከም ዘረከብዎም ወኪላት ድምፂ መድረኽ ካብ ከሰላ ኣቃሊዖም። እቶም ሜጀር ክፍለየሱስ ጥዑምን ካፕቴን ኣልኣዛር ከሰተን ዝተባህሉ መራሕቲ በራጊድ ብ7 ጥቅምቲ 2015 ዶብ ሰጊሮም ናብ መሬት ሱዳን ዝኣተዉ ምንባሮም ዘመልከቱ ወኪላትና ኣብቲ ጉዳዮም ፍልይ ዝበለ ስደተኛታት ዝዕቆብሉን ብጨንፈር ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት ዝእለን ኣብ ከባቢ ግርባ ዝርከብ ብማእከል ኣትዮም እናሃለዉ ኣባላት ስለያ ዞባ ከሰላ እቶም ክልተ መራሕቲ በራጊድ ካብ መንግስቲ ሱዳን ዝቐርበሎም ሕቶ ከም ዘሎ መሲሎም ንሰራሕተኛታት እቲ መዕቆቢ ማእከል ብምስዳዕ ከም ዝወሰድዎም ኣረዲኦም። እቶም ዝተወስዱ ክልተ መራሕቲ በራጊድ ሻቡ ናብ ኢድ ኣባላት ስለያ መንግስቲ ኤርትራ ከም ዝተረከቡ ኣብ ፍልይቲ መኪና ተዓፊኖም ናብ ከተማ ተሰነይ ድሕሪ ምእታዎም ድማ ኣብ ከባቢ ሩባ ጋሽ ኣብ ዝርከብ ብክፍሊ ስለያ 05 ዝመሓደር ፍሉይ ቤት ማእሰርቲ ተዳጒኖም ከም ዘለዉ ክፍለጥ ተኻኢሉ ኣሎ። መንግስቲ ኤርትራ ብሰበ ስልጣን ስለያን ጸጥታን ዞባ ከሰላ እንዳተደገፈ ኣብቲ ዞባ ካብ ዝርከባ ማዓስከራት ስደተኛታት ልዑል ቁጽሪ ኤርትራውያን ኣብ ምጭዋይ ብቐጻሊ ይሰርሕ ከም ዘሎ ዘረድኡ ናይ ዓይኒ መሰኻኽር ሰራሕተኛታት እቲ ነተን ማዓስከራት ዝኣሊ ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት እውን ኣብ ተዛማዲ ብልሽውና ተሸሚሞም ስለ ዝርከቡ እቲ ተርእዮ ቀጥታዊ ፍታሕ ስኢኑ ከም ዘሎ እዮም ዝወቕሱ። መንግስቲ ኤርትራን ሓለፍቲ ስለያ ዞባ ከሰላን ካብ ናብን ምዕራባዊ መታሕት ኤርትራን ምብራቓዊ ሸነኽ ሱዳንን ዝካየድ ዘይሕጋዊ ንግዲ ብሓፈሻ ሸመታ ብረት ድማ ብፍላይ በቲ ሓደ ወገን ኣብቲ ዝተረቓቐ መርበብ ወኒኑ ዘሎ ዘይሕጋዊ ንግዲ ደቂ ሰብን ጭውያን ድማ በቲ ካልእ ብሓባር ይሰርሑ ምህላዎም እዩ ዝግለጽ። ኣብ ልዕሊ ሓይልታት ምክልኻል ልዑል ስግኣት ኣሕዲሩ ከም ዘሎ ዝንገረሉ ፕረዚደንት ኢሳያስ ኣፈወርቂ ዳግመ ምውዳብ ኣብ ትሕቲ ዝብል ጉልባብ ኣብ ኩለን ኣሃዱታት ምክልኻል ሰለይቲ ሰኩዕ ምህላው ወኪላት ድምፂ መድረኽ ኣብዚ ቅንያት ካብ ገለ ወተሃደራውያን ሓለፍቲ ንዝረኸብዎ ልሑኽ ሓበሬታ ምርኩስ ብምግባር ሓቢሮም። ሓያሎ ኣባላት ናይቲ ብኣዛዚ ጠቕላሊ ስታፍ ጀነራል ፊሊጶስ ወልደ ዮሃንስ ዝምራሕ ብተወርዋሪ ሰራዊት ዝፍለጥ ኣሃዱ ኣብ ዝበዝሓ መሳርዓት ሓይልታት ምክልኻል ብምስጢር ንምስራሕን ተጸናጺኖም ሓበሬታታት ንምኽዛንን ተወዚዖም ከም ዘለዉ ዘመልከቱ ወኪላትና መሰረታዊ ዕላማ ናይዚ ድማ ፕረዚደንት ኢሳያስ ኣብ ልዕሊ ወተሃደራውያን ሓለፍቲ ንዘካይዶ ዘሎ ናይ ምእሳር ስጉምትታት ንምዝያዱን ምኽንያታዊ ንምምሳሉን ከም ዝኾነ ኣረዲኦም። ብተወሳኺ ኣብ ማዓስከር ደንደን ቃኘው ኣብ ክፍሊ ርክባት ግንባር ክሰርሑ ዝጸንሑ ሰለስተ ሰባት ብኣባላት ስለያ መንግስቲ ተመቒሖም ናብ ዘይተፈልጠ ቦታ ከም እተወስዱ ዘመልከቱ ወኪላትና ምእሳር ናይዞም ኣባላት ብመሰረት ኣብቲ ክፍሊ ዝተወዝዑ ተጸናጸንቲ ዝተመሓላለፈ ጥቆማ ከም ዝኾነ ኣረዲኦም። እቶም ኣብ ሰዓታት ናይ ምሸት ናብቲ ክፍሊ ብዝተላእኩ ኣባላት ስለያ ዝተወስዱ ፍቕረ ይትባረኽ፣ ኣምለሶም ሓድሽ ከምኡውን ምሉእ ስሙ ዛጊት ዘይተረጋገጸ ዳዊትን ዝተባህሉ ኣባላት ክፍሊ ርክባት ግንባር ኣብቲ ክፍሊ ነዊሕ ዝሰርሑ ምኩራት ምንባሮም ክፍለጥ ተኻኢሉ ኣሎ። ፕረዚደንት ኢሳያስ ልዕሊ ካልእ እዋን ኣብ ምእሳር ማእከሎትን ላዕለዎትን ወተሃደራውያን ሓለፍቲ ይጽዕት ከም ዘሎ ዝፍለጥ ኮይኑ እዚ ኣብ ኩለን መሳርዓት ሓይልታት ምክልኻል ልዑል ቁጽሪ ሰለይቲ ናይ ምውዛዕ መደብ ድማ ኣብ ትሕቲ ዕለታዊ ክትትል እታ ብኮሚቴ ብልሽውናን ስለያን እትጽዋዕ ብጀነራል ፊሊጶስ ወልደዮሃንስ፣ ሜጀር ጀነራል ኣብርሃ ካሳ፣ ሜጀር ጀነራል ስምኦን ገብረድንግል፣ ሓላፊ ፖለቲካዊ ጉዳያት ጉጅለ ህግደፍ ኣቶ የማነ ገብረኣብን እትእለ ኣካል ይትግበር ምህላዉ እዩ ዝግለጽ። ኩለን ኣሃዱታት ሓይልታት ምክልኻል ኣብዚ መሳርዐን ንምህማንን ኣብ ውሽጠን ዘሎ ምትእምማን ንምዕናውን ብፕረዚደንት ኢሳያስ ብምስጢር ዝካየድ ዘሎ ስለያዊ ወፍሪ ንቕሓተን ከበርኻ ከም ዝግባእ ወኪላት ድምፂ መድረኽ ኣዘኻኺሮም። መንግስቲ ኤርትራ ኣብ ከባቢታት ኩልኩን ሻምብቆን ብ11 ጥቅምቲ ወተሃደራት ብምውፋር ጽዑቓት ምንባሮም ዝተነግረሎም ተፍትሻትን ግፋታትን ከም ዘካየዱ ወኪላት ድምፂ መድረኽ ካብቶም ከባቢታት ኣቃሊሖም። ብመሰረት ሓበሬታ ወኪላትና እቶም ግፋታትን ተፍትሻትን ኣብ ኩልኩም መንነቶም ዘይተፈልጡ ክሳዕ ክልተ ጋንታ ዝበጽሑ ዕጡቓት ኣትዮም ዝብል ሓበሬታ ካብ ኣባላት ምልሻ እቲ ከባቢ ናብ ላዕለዎት ኣካላት ድሕሪ ምብጽሑ ከም እተኻየዱ፣ መንግስቲ ኤርትራ ካብ ከባቢ ባረንቱ ሰራዊት ብምልኣኽ ነቶም እንታዎት ምዃኖም ዛጊት ዘይተፈልጡ ዕጡቓት ንምቕያድ ዘካየዱ ጻዕሪ ድማ ፍረ ከም ዘይተረኽቦ ክፍለጥ ተኻኢሉ ኣሎ። እቶም ተራእዮም ዝተባህሉ ዕጡቓት ኣሸበርቲ ክኾኑ ይኽእሉ እዮም ዝብል ልዑል ግምት ነበርቲ እተን ከባቢታት ከም ዘሎ ዘገንዘቡ ወኪላት ድምፂ መድረኽ፣ ዛጊት ኣብቲ ዕለት እቲ ዝተኻየደ ሽበራዊ ንጥፈታት ዘይምንባሩ ግና ኣረጋጊጾም ኣለዉ። ብሰንኪ ዝኽተሎም ውዱቓት ስርዓታት ትምህርቲ ክኢላዊ ዓቕሚ ሰብ እቲ ጽላት ክነጽፍ ገይሩ ዘሎ መንግስቲ ኤርትራ ክጸቡ ናብ ዘይክእልሉ ደረጃ በጺሖም ዘለዉ ሃጓፋት ንምሽፋን ይሃልኽ ከም ዘለዉ ወኪላት ድምፂ መድረኽ ካብ ውሽጢ ሃገር ገሊጾም። መንግስቲ ኤርትራ ልዑል መሃያን ማሕበራዊ ቀረባትን ኣብ ዝጉንዑ ውዕላት ብምእታው ካብ ወጻኢ ሃገራት መምሃራን ከምጽእ ተደሪኹ ከም ዘሎ ዝፍለጥ ኮይኑ፣ ኣብዚ ሕጂ እዋን ብዓሰርተታት ዝቑጸሩ ሱዳናውያን መምሃራን ናብ ሃገር ከእቱ ምስ ሚኒስትሪ ላዕለዎት ትምህርትን ስነ ፍልጠታዊ ምርምራትን መንግስቲ ሱዳን ሓድሽ ውዕል ከቲሙ ምህላዉ ተገሊጹ። ክኢላዊ ዓቕሚ ሰብ ሃገር ኣብ ውትድርናን ባርነታዊ ኣገልግሎትን ሰልክዩ ኣብ ሕሱም መንብሮ ከም ዝሽመም ጌርካ ካብ ሃገር ንምእላዩ መንግስቲ ኤርትራ ብቐጻሊ ይሰርሕ ከም ዘሎ ዝግለጽ ኮይኑ፣ ንሞያተኛታት ዓዲ ጓና ዝተደራረበ ጉንዖ እናውሓስካ ናብ ውሽጢ ሃገር ምጉራት መንግስቲ ኤርትራ ክሳዕ ክንደይ ሰብኣዊ ልምዓትን ትሕዞን ሃገር ኣልሚሱ ፍልጠትን ሞያን ዜጋታት ክበርስ መሪጹ ምህላው ዘግህድ ከም ዝኾነ እዩ ዘረድእ። ብፍላይ ማእከሎትን ላዕለዎትን ትካላት ትምህርቲ ሃገርና ሕልናዊ ቅሩብነትን ዜግነታዊ ድርኺትን ክህልዎም ብዘይክእል ናይ ግዳም መምሃራን ተጎቢአን ምህላወን ዘረድኡ ወኪላት ድምፂ መድረኽ፣ እዚ ድማ መንግስቲ ኤርትራ ኮነ ኢሉ ዝሰርሓሉ ዘሎ ሜላ ከም ዝኾነ ኣተሓሳሲቦም። ናይ መወዳእታ ዜና። ባይቶ ጸጥታ ውድብ ሕቡራት ሃገራት፣ ኤውሮጳዊ ሕብረትን ካልኦት ሃገራትን ንመራኸብን ነቑጣታትን ናይቶም ኣብ ማእከላይ ባሕሪ ዝነጥፉ ነጋዶ ደቂ ሰብ ክፍትሹን ክቕይዱን ዘኽእል ሓድሽ ውሳነ ብ9 ጥቅምቲ ኣጽዲቑ። ብዓብላሊ ድምፂ ሓሙሽተ ቀወምትን ትሽዓተ ዘይቀወምትን ኣባላት ሃገራት እቲ ባይቶ ተቐባልነት ድሕሪ ምርካቡ ዝጸደቐ እቲ ውሳነ፣ ኣብ ማእከላይን ደቡባውን ክፋል ማእከላይ ባሕሪ ብሓፈሻ፣ ኣብ ገማግማዊ ማያት ሊብያ ድማ ብፍላይ ንዘሎ ንጥፈታት ነጋዶ ደቂ ሰብን መሳለጥያታቶምን ኣብ ምቕያድን ምህጋርን ንዓመት መመላእታ ዝኸይድ ወፍሪ ከም ዝኾነ ክፍለጥ ተኻኢሉ። ምዕራፍ 7 ኣህጉራዊ ቻርተር ውድብ ሕቡራት ሃገራት፣ ሃገራትን ዞባውያን ውድባትን ብማያዊ ግዝኣተን ስደተኛታት ንዘሰጋግራ መራኸብን ጀላቡን ክፍትሻ፣ ክምንዝዓ ከምኡ እውን ከዕንዋ ሙሉእ ሓላፍነት ዝህብ ኮይኑ፣ እዋናዊ ውሳነ ባይቶ ጸጥታ ነዚ ኩነት እዚ መሰረት ገይሩ እዩ ጸዲቑ ዘሎ። ባይቶ ጸጥታ ውድብ ሕቡራት ሃገራት ነዚ ውሳነ ዘጽደቐ ኣብ ማእከላይ ባሕሪ ዝብርኽ ዘሎ ሰብኣዊ ሃስያ ንምግታእ ከም ዝኾነ ዘመልክቱ ጸብጻባት፣ እዚ ውሳነ ምስቲ ኤውሮጳዊ ሕብረት ኣብቲ ማያዊ ከባቢ ፈሊምዎ ዘሎ ወተሃደራዊ ስርሒታት ቀጥታ ውጽኢት ክውን ክገብር ልዑል ተስፋ ከም ዘሎ ኣስሚሮምሉ። ጸዲቑ ዘሎ ውሳነ ባይቶ ጸጥታ ብፍላይ ሃገራት ኤውሮጳ ክሳዕ ማያዊ ገማግም ሊብያ እናበጽሓ መራኸብን ትሕተ ቅርጽን ነጋዶ ደቂ ሰብ ንኸዕንዋ ባይታ ዝህብ ኮይኑ፣ ብኲናት ሓድሕድ ተዳኺሙ ናይ ምግባር ዓቕሚ ተሓሪምዎ ንዘሎ መንግስቲ ሊብያ ማያዊ ግዝኣቱ ንኽሕሉ ዘድሊ ሓገዛት ኣብ ምውዳድ እውን ዝጽዕት እዩ። ካብ ወርሒ ጥሪ 2015 ማእከላይ ባሕሪ ሰጊሮም ናብ ኤውሮጳ ክኣትዉ ህይወቶም ናይ ዝሰኣኑ ስደተኛታት ቁጽሪ ኣስታት 3000 በጺሑ ምህላው ሰነዳት ላዕለዋይ ወኪል ጉዳይ ስደተኛታት ውድብ ሕቡራት ሃገራት የመልክት። ባርከ ዝኸበርኩም ሰማዕትና፣ ንሎሚ ዝተዳለወ ዜና ኣብዚ ተፈጺሙ ኣሎ። ምስ ዝቕጽሉ መደባት ንሓድገኩም። ሰላም። እዚ ድምፂ መድረኽ ኤርትራውያን እዩ። ዕምሪ ህግደፍ ዘብቅዓሉ ወቕቲ። ኣብዚ ቅነ ኣብ ኣህጉራዊ ማዕከናት ብዛዕባ ኤርትራ ክለዓል ከሎ፣ ጉዳይ ስደተኛታት፣ ኣብ ልዕሊ መንግስቲ ኤርትራ ዝያዳ ክጸንዕ ዝድለ ዘሎ እገዳ፣ ምግሃስ ሰብኣዊ መሰላትን ገበናት ኣንጻር መላእ ዓሌት ደቂ ሰብን እዮም ዝበዝሐ ኣድህቦ ዝረኽቡ። እቲ ኣብ ልዕሊ መላእ ዓሌት ደቂ ሰብ ብዝፈጸሞ ገበናት ክሕተት ዝድለ ዘሎ መንግስትን ኣብ ስደት ዝነብር ኣብ ልዕሊ ስደተኛታት ብዘርኣዮ ሓልዮት ዓለማዊ ክብሪ ንምርካብ ንሽልማት ኖቤል ተሓጽዩ ዝቐነየ ኤርትራዊ ካህን ኣባ ሙሴ ዘርኣይን ዝያዳ ክጥቀሱ ቀንዮም። ህግደፍ ኣብዚ ዝሓለፈ ክልተ ዓመታት ብፍላይ ንጌጋታቱ ብዝገደዱ ጌጋታት እናኣረመ ንገዛእ ርእሱ ናብ ርሑቕ ዝስንዱ ስርዓት ኮይኑ ኣሎ። ካብቲ ኣብ መወዳእታ 2013 ዘጋጠመ ሃገራዊ መርድእ ክሳብ እቲ ምስ መርማሪት ኮሚቲ ሰብኣዊ መሰላት ኣብ ኤርትራ ዘርኣዮ ሕሱር ባህርያት ከም መንግስቲ ክጽዋዕ ዝኽእለሉ ግዜ ከም ዝሓለፈ እዩ ዘርኢ ዘሎ። ከም ምስክር ናይዚ ኣብቲ መራሕቲ ሃገራት ዝሳተፍዎ ሓፈሻዊ ባይቶ ውድብ ሕቡራት ሃገራት ጽሑፍ መደረ ሒዙ ዝኸደ ሚኒስተር ጉዳያት ወጻኢ ኤርትራ ምስ መጸ ከሎ ገዲፎሞ ስለ ዝወጹ ኣብ ጥርሑ ኣዳራሽ ኣብ ዓለም ፍትሒ ከም ዘየለ ዝገልጽ ብዙሕ ቃላት ኣንቢቡ። ጽባሕ ዓርቢ ህግደፍን ዝመርሖ ውልቀ መላኽን መርድእ ዝኾኖም ኣኼባ ይካየድ ኣሎ። እቲ 16 ጥቅምቲ ዝካየድ ኣኼባ ባይቶ ጸጥታ ውድብ ሕቡራት ሃገራት ቀንዲ ጉዳዩ መንግስቲ ኤርትራ ኣብ ምዝራግ ሰላም ቀርኒ ኣፍሪቃ ዘለዎ ተራ ከመይ ከም ዘሎን ኣብ ልዕሊ እቲ መንግስቲ ዝጸደቐ እገዳ ክቕጽል እንተለዎ ንምርኣይን ዝብል እዩ። ኣብቲ ዝውሰድ ውሳኔ ናይ ውድብ ሕቡራት ሃገራት ምክትታል ጉዳይ ኤርትራን ሶማልን ዝዓበየ ተራ ክህልዎ እዩ። ምስዚ ተወሳኺ መንግስቲ ኤርትራ ኣብ የመንን ሶማልን ዘይርግኣት ምፍጣር ከም ዘየቋረጾ እዩ ዝግለጽ ዘሎ። መንግስቲ ኤርትራ ኣብ የመን ንሓይልታት ሑቲ ከም ዘዕጠቐን ከም ዘሰልጠነን ከምኡ እውን ኢራን ንደሴታት ዳህላክ ክትጥቀመለን ከም ዘፍቀደን እዩ ዝዝረብ ዘሎ። ብኸምዚ እንተቐጺሉ መንግስቲ ኤርትራ ቅድሚ ሕጂ ናብ ካልኦት ከባቢታት ማእከላይ ምብራቕ፣ ኤዥያን ኣፍሪቃን ዝሰደዶ ብረት እውን ቅንይ ኢሉ ከም መኽሰሲ ርእስቲ ክለዓል ይኽእል እዩ። በቲ ቅድሚ ክልተ ዓመታት ዝነበረ ሃዋሁ ውድብ ሕቡራት ሃገራትን ሕብረት ኤውሮጳን ምስ ኩሉ ዘለዎም ዕቃቤታት ምስቲ መንግስቲ ዘለዎም ናይ ረድኤት ስምምዓት ክቕጽልዎ ምኽኣሉ። እቲ ደጋዊ ሓገዝ ኣይንቕበልን እናበለ ረድኤት ክልምን ዝውዕል ኣብ ኣስመራ ዘሎ ስርዓት ኣብ ልዕሊ ደቂ ሰብ ዝፍጽሞ በደላት እንተዘየቋሪጹ ኩሉ ምስቲ መንግስቲ ዝግበር ዝምድናን ናብኡ ዝለኣኽ ረድኤትን ደው ክብል ከም ዘለዎ ዝኣምኑ ዲፕሎማሰኛታት ግና ነቲ ኣተሓሳስባ ድሮ ቀይሮሞ እዮም። እቲ ኣብ ግዜ ዘይተርፍ መንግስቲ ኤርትራ ፍጹም ካብ ዓለም ዝንጸለሉ ውሳኔ ኣብዚ ናይ ዓርቢ ኣኼባ እንተተወሲኑ፣ ውድብ ሕቡራት ሃገራት ዝሰፍሐ እገዳታት ከሕልፍን ኤውሮጳዊ ሕብረት ነቲ ናብ ኤርትራ ክሰዶ ሓሲቡ ዝነበረ ረድኤት ከቋርጾን ይኽእል። እቲ ውሳኔ እንተ ደኣ ጸዲቑ፣ ኤውሮጳዊ ሕብረት ንመንግስቲ ኤርትራ ካብቲ ምስ ኣፍሪቃ ዝግበር ናይ ምዕባለ ምርድዳእ ክንጽሎ እዩ። እቶም ካብ ሃገሮም ተሰጒጎም ኣፍሪቃውያን ስደተኛታት ሞይቶም ዝተባህለሎም ኤርትራውያን መንእሰያት ብመንግስቶም እምበር ብኻልኦት መንነቶም ኣይተኻሕደን። ኣብ ጸብጻብ እቲ ብዛዕባ ኤርትራ ዝመርመረ ኮሚሽን ብዛዕባ ኣብ ኤርትራ ዘሎ ኩነታት ክንድዚ ዝዓቐኑ ናይ ፈለማ ንጹር ስእሊ እዩ ቀሪቡ። እቲ ኮሚሽን ንኤርትራውያን እቲ ኣብ ሃገር ዘሎ ግፍዒ እምበር ናብራ ብኽንድዚ ዝኣክል ቁጽሪ ካብ ሃገሮም ከም ዘይደፍኦም ኣስሚሩ ገሊጽዎ እዩ። ብዙሓት ሃገራት ኤውሮጳ ክሳብ ሕጂ ነቲ ኣብ ኤርትራ ዘሎ ጸገም ብጌጋ ብምርዳእ ንመንግስቲ ኤርትራ ናይ 200 ሚልዮን ዩሮ ሓገዝ ብምሃብ ድኽነት ኣብ ኤርትራ ይጠፍእ እሞ እቲ ዋሕዚ ስደተኛታት ከቋርጽ እዩ ዝብል ካብቲ ኣብ ኤርትራ ዘሎ ክውንነት ዝረሓቐ መፍትሒ ከቕርባ እየን ጸኒሐን። ብምክትታል ኤውሮጳዊ ሕብረት ኣብ ዝካየዱ ፕሮጀክትታት ዝውዕል ስለ ዝኾነ እቲ መንግስቲ ንለውጢ ድሉው እንተዘይኮነ እውን እቲ ሓገዝ ኣብ መንብሮ ህዝቢ ጠቓሚ እዩ ዝብሉ ወገናት እውን ኣለዉ። ምስቲ ዝሓለፈ ሰነ ብዛዕባ ምግሃስ መሰላት ደቂ ሰብ ኣብ ኤርትራ ዝቐረበ ጸብጻብ ውድብ ሕቡራት ሃገራትን መንግስቲ ኤርትራ ኣንጻር መላእ ዓሌት ደቂ ሰብ ገበናት ይፍጽም ከም ዘሎ ምእማቱን ግና ብዙሓት መንግስትታትን ዲፕሎማሰኛታትን ነቲ ዘቕርብዎ ዝነበሩ ሓሳባት ክለሳ ክገብሩሉ ይግደዱ ኣለዉ። መንግስቲ ኤርትራ ምስቲ ኩሉ ብኣህጉራዊ ማሕበረሰብ ክግበረሉ ዝጸንሐ ቅብጥሮት ንኹሎም እቶም ዕድመ ስልጣኑ ከናውሑ ሸለል ክብልዎ ዝኽእሉ ዝነበሩ ወገናት ብኹሉ ኣካይድኡ ኣዝዩ ርሒቕዎም እዩ ጸኒሑ። ኣብ ውሽጢ ሃገሩ ንህዝቡ ከየሐጎሰ ምስ ደገ ዘለዎ ዝምድናታት ብዘይ ምኽንያት ከበላሹ ጸሓይ ዝዓርቦ ጉጅለ ክንድዚ ኣብ ስልጣን ምጽንሑ እውን ኣዝዩ ዘገርም እዩ። ኣብ ኤርትራ ዘሎ ውልቀ መላኺ ስርዓት በቲ 24 ዓመታት ዝወሰደ ኣብ ዝሓለፈ 14 ዓመታት ዝሓየለ ኣንጻር ህዝብን ሃገርን ዝገበሮ ወፍሪ ዓጊቡ ንሕሰም ናብራ ሓፋሽ ከም መዐቀኒ ሓይሊ እናቖጸረ፣ ኣብ ሓሶታት እተሃንጸ ሓይሊ ኣደልዲሉ ክኸይድ ከሎ፣ ንገዛእ ርእሱ ብገዛእ ሓሶታቱ ዝተደናገረ ይመስል። ነቲ ኣብ ዝሓለፈ እዋን ስልጣኑ ዝጥቀመሉ ዝነበረ ጣቋ ዘይብሉ ውሕልና ቃላትን ኣብ ልዕሊ ህዝብን ዓለምን ዝድርብዮ ውጹእ ጸርፍን ኣብ እዋን ሞቱ እውን ኣይገደፎን። ሳላ እቲ ዘይርብርብ ርእሰ ምድንጋርን ትዕቢትን ከኣ ኣብዚ እዋን እዚ ኣብ ኣፋፌት ሞት በጺሑ ኣሎ። ህዝቢ ስለ ዝተጻወረን ዓለም ናብ ካልእ ስለ ዝጠመተትን ጥራይ ኣብ ስልጣን ከም ዝበጽሐ ዝፈልጠሉ ወቕቲ ሕጂ ይኣክል ኣሎ። ገንዘብካ ብጻይካ ናምሮኻ ባዶ፣ ኣነ ፈልጥ ኢልካ ክትዕ ትማጎቶ። ካብ ዝተማህረ ሰብ ቦታኻ ንላዕሊ፣ ጎይታ ድንቁርና ፍልጠት መቃለሊ። ሰራም ተማጓተ ኣይረታዕ ባህሊ፣ መኽዘን ድንቁርና ፍልጠት መቃለሊ። ሰራም ተማጓተ ኣይረታዕ ባህሊ፣ መኽዘን ድንቁርና ፍልጠት መቃለሊ። ድኻ ዘይትኣሊ በይንኻ ተፍልስ፣ ሕማም ሓዲሩካ ምስ ገንዘብ ዘቃልስ፣ ሓውኻ ብጻይካ ጎሲኻ ትሓልፍ፣ ብናይ ድንቁርና ኣብቲ እትሃርፍ። ሰራም ተማጓተ ኣይረታዕ ባህሊ፣ መኽዘን ድንቁርና ፍልጠት መቃለሊ። ሰራም ተማጓተ ኣይረታዕ ባህሊ፣ መኽዘን ድንቁርና ፍልጠት መቃለሊ። እዚ ድምፂ መድረኽ ኤርትራውያን እዩ። እዋናዊ ውሽጣዊ ኩነታት ሓይልታት ምክልኻል ኤርትራ። ኣብዚ እዋን እዚ ኣብ ውሽጢ ኤርትራ ዝተፈላለዩ ቅልጡፋት ጸጥታዊ ምዕባሌታት ክረኣዩ ቀንዮም ኣለዉ። እቶም ክስተታት ኣብዚ ዝስዕብ ጽሑፍ ተጸሚቖም ክረኣዩ ይኽእሉ። ድሕሪ እቲ ንፈተነ ዴሞክራሲያዊ ለውጢ 21 ጥሪ ስዒቡ ዝተወሰነ ምውራድ ጀነራል ስብሓት ኤፍሬም ካብ ሓይልታት ምክልኻል ኤርትራን ንዕኡ ተኸቲሉ ዝተገብረ ምምዳብ ሓድሽ ሓለቓ ስታፍ ብደረጃ ናይ ጀነራል ማዕርግን ውሽጣዊ ኩነታት ሓይልታት ምክልኻል ኤርትራን ምስኡ ዝዛመዱ ጸጥታውን ምሕደራውን ጉዳያት ብቕልጡፍ መስርሕ ክቀያየሩ ጸኒሖም ኣለዉ። ድሒሩ ይረጋገጽ ከም ዘሎ ናይ ጀነራል ስብሓት ኤፍሬም ምእላይ ምስቲ ኣብ ልዕሊ እቲ ጀነራልን ንሱ ዝመርሖ ሓይልታት ምክልኻልን ዘሎ ዘይምትእምማን ዝተኣሳሰረ እዩ። ድሕሪ 21 ጥሪ ኣብ ሰራዊት ዳግማይ 21 ጥሪ ብዝብል መጸውዒ ዝፍለጥ ካብቲ ቀዳማይ ብዝሰፍሐን ብዝተሓላለኸን ምውድዳባት ክካየድ ጸኒሑ ኣሎ። እዚ ብቐንዱ ብኽልተ ምኽንያት፣ ማለት እቲ ሓደ መቐጸልታ ናይቲ ናይ ባዕሉ ናህሪ ሒዙ ዝኸይድ ዝነበረ ናይ ቅድሚ 21 ጥሪ ውዳቤ ሓይልታት ምክልኻል፣ እቲ ካልኣይ ድማ 21 ጥሪ ክፍጸም ከም ዝከኣል ዘርኣዮ ሓድሽ ናይ ምግባር ድልየት ዘበገሶ ምውድዳብ እዩ። እዚ ምንቅስቓስ እዚ ንብዙሓት ካብቶም ኣብቲ ብስም ምድስካል ዝፍለጥ ናይ ሕልና መቕጻዕቲ ዝርከቡ ኣባላት ሓይልታት ምክልኻል፣ ዝያዳ ድማ ካብ ሌተናንት ኮሎኔል ማዕርግ ንላዕሊ፣ ከምኡ እውን ውሑዳት ናይ ሜጀር ማዕርግ ዘለዎም ዘጠቓለለ ኮይኑ፣ ካብ ብሪጋዴር ጀነራላት ዝበዝሐ ዝረኽቦ ደገፍ፣ "ምሳኹም ኣለና፣ ኣይትሕመቑ" ካብ ዝብል ናይ ቃል መብጽዓ ብዙሕ ዘይስጉም እዩ። ድሕሪ ፈተነ ዴሞክራሲያዊ ለውጢ ምንቅስቓስ 21 ጥሪ፣ ኣብ ሽዱሽተ ምምሕዳራዊ ዞባታት ከምኡ እውን ኣብ ሓይልታት ምክልኻል ኣዝዩ ሰፊሕ ናይ ምእሳርን ምስዋርን ሰባት ዘመተ ከም ዝተኻየደ፣ እቲ ምስ ስርሒት 21 ጥሪ ጥራይ ዝተኣሳሰር ቁጽሪ ብጠቕላላ 614 ከም ዝኾነን ክንረኽቦም ዝኸኣልና ሓበሬታታት ይገልጹ። ጎኒ ጎኒ እቲ ምእሳር ብሓላፊ ፖለቲካዊ ጉዳያት ህግደፍ ኣቶ የማነ ገብረኣብ ተማእኪሉ ዝተኻየደ እቲ ምንቅስቓስ ናይ ሓደ ሃይማኖት ኣምሲልካ ናይ ምቕራቡ ውዲተኛ ጎስጓስ እዩ። ሃይማኖት እገለ ኣጥፊኦምኹም ነይሮም፣ ኣዘንጊዖምኹም ነይሮም ዝብል ክደጋገም ዝተደለየ ጽውጽዋይ ብህግደፍ ተማሂዙ፣ ብመንገዲ ንኡሳን ዞባታት ህግደፍ ዝተመርጹ ብፍሉይ ኣብ ቀበሌታት ከምኡ እውን ድሕሪ ቅዳሴ ኣብ ኣብያተ ክርስቲያንን ኣድባራትን ነዚ ምትፍናን ዘበግስ ዛንታ ዝዝርግሑን ዝዝርግሓን ሰባት ዝኣክል ስንቅን ሓበሬታን ተዋሂቦም ተበጊሶም እዮም። ምስዚ እከይ ተግባራት ንኽሳነን ነቲ ምንቅስቓስ ናይ ሓደ ወገን ንምምሳልን እውን ካብቶም ብዙሓት ዝተኣስሩ ኣስማት ናይቶም ተኸተልቲ ሃይማኖት ምስልምና ዝኾኑ ብፍሉይ ከም ዝቃላሕ ከም ዝተገብረ ይፍለጥ። ብልክዕ ግን እቲ ምንቅስቓስ ካብ ክልቲኡ ወገን ምንባሩ፣ ኣብ እሱራት መጺእካ ድማ እቲ ቁጽሪ ማዕረ ምዃኑ፣ እኳ ደኣ ብውሑድ ቁጽሪ ናይቶም ተኸተልቲ ሃይማኖት ክርስትና ዝያዳ ከም ዝኾነ ይፍለጥ። ጎኒ ጎኒ እዚ ካልእ ዝተወስደ ስጉምቲ እንተነይሩ፣ ነቲ ናይ ምእሳር ዘመተ ትካላዊ ምግባሩ እዩ። በዚ መሰረት ብሓለፍቲ ሃገራዊ ድሕነትን ምክልኻልን ህግደፍን ዝቖመ ብኮሚቴ ብልሽውና ዝፍለጥ ግን ቀንዲ ስርሑ ጸጥታዊ ምቁጽጻር ዝኾነ ኣካል ቆይሙ። እዚ ኣካል እዚ ኣብ ዝሓለፉ እዋናት ዳግማይ ፈተነ ዴሞክራሲያዊ ለውጢ ክገብሩ ይኽእሉ ኢሉ ወላ እታ ዝነኣሰት ምጥርጣር ዘሕደረሎም ሓለፍቲ ምክልኻልን ካልኦት ሲቪል ወተሃደራት ሰዓብትን ክሕዝ ጸኒሑ ኣሎ። ማዕረ ማዕረ እዚ ኣብ ሚኒስትሪታት ነዚ ተግባር ዝፍጽሙ ብርክት ዝበሉ ሰለይቲ ከም ዝተመደቡ እውን ይፍለጥ። ኣብዚ ኣጋ መወዳእታ እቲ ምእሳር ናይ ሓለፍቲ ናይ ተኹሲ ምልውዋጥ ተርእዮ ክሕዝ ጀሚሩ ኣሎ። ንኣብነት ኣብ ወርሒ ሰነ ናይ 2015 ኣብ ከባቢ ስፔስ ዝመንበሪኦም ክልተ ኮሎኔላት ኣብ ሰዓታት ወጋሕታ ቀጽሪ ገዝኦም ጥሒሶም ብዝኣተዉ ኣባላት ስለያ ስርዓት ህግደፍ ተመቑሖም ኣብ ዝተወስድሉ እዋን ካብዞም ብረቶም ከረክቡን ብስራሕ ተደልዮም ብምህላዎም ድማ ኣብ መኪና ተጻዒኖም ክውሰዱ ምዃኖምን ዝተነግሮም ክልተ ሓለፍቲ ሓደ ማለት ኮሎኔል ኣስራት በላይ ወዲ በላይ ምስቶም ናብ ገዝኡ መጺኦም ብረቱ ከረክብን ምስኣቶም ክኸይድን ዝኣዘዝዎ ሲቪላዊ ክዳን ዝለበሱ ኣባላት ስለያ ብዘይምስምዑ ብዝተኸስተ ግጭት እቲ ወተሃደራዊ ሓላፊ ንሓደ ካብ ኣባላት ስለያ ኣብ እንግድዕኡ ብጥይት ኣቑሲሉ ክሃድም ኣብ ዝፈተነሉ ኣብ ኣፍ ደገ ብዝጸንሑ ካልኦት ኣባላት ከም ዝተቐየደ ይፍለጥ። ኣብዚ ቅንያት እዚ ካብ ላዕለዎትን ማእከሎትን ወተሃደራውያን ሓለፍቲ ኣብ ልዕሊ ፕሬዚደንት ናይ ምቕንጻል ስጉምቲ ተወጢኑ ኣሎ ዝብል ካብ ኣቦ ወንበር ናይቲ ኣብዚ ቀረባ እዋን ዝተመስረተ ድሕነት ኢትዮጵያ ዝተሰየመ ውድብ ዶክተር ብርሃኑ ነጋ ብዝተረኽበ ሓበሬታ መሰረት ብዙሓት ሓለፍቲ ሓይልታት ምክልኻል ክህደኑ ቀንዮም ኣለዉ። ገለ ካብቶም ኣብ ወጋሕታ ሰንበት ናይ ምእሳር ስጉምቲ ክካየደሎም ምዃኑ ሓበሬታ ዝበጽሖም ላዕለዎትን ማእከሎትን ሓለፍቲ ቅድሚ ማእሰርቲ ብሓደ መዓልቲ ካብ ገዛውቶምን መዓስከራቶምን ምስዋሮም እቲ ምንቅስቓስ ንዴሞክራሲያዊ ለውጢ ኣብ ውሽጢ ጸጥታ ናይቲ ስርዓት እውን ኣስፋሕፊሑ ከም ዘሎ ዘርኢ ምዃኑ ይግመት። ካብዞም ድሮ መጠንቀቕታ ዝተዋህቦም እሞ ነብሶም ንምድሓን ዝተንቀሳቐሱ ገለ ክፋል ማለት ትሽዓተ ዝቑጽሮም ሓለፍቲ ድሮ ናብ ሱዳን ኣትዮም ኣለዉ። ኣብ መንጎ እዞም ሓለፍቲ ሌተናንት ኮሎኔል ክፍላይ መብራህቱ፣ ኮሎኔል ሻውል፣ ሌተናንት ኮሎኔል ኢዮብ ፈረንጅን ካልኦትን ይርከብዎም። እቶም ዝበዝሑ ሓለፍቲ ገና ተሓቢኦም ምህላዎም ስለ ዝፍለጥ፣ ጸጥታ ኤርትራ፣ ሓይልታት ምክልኻልን ኣባላት ህዝባዊ ሰራዊትን ብምውፋር ኣብ ሰፊሕ ከባቢታት ኣስመራ ብሶኒ 5 ጥቅምቲ ብዓይነቱ ኣዝዩ ዝተፈለየ ጽዑቕ ተፍትሽ ብምክያድ ነቶም ተሪፎም ዘለዉ ሓለፍቲ ካብ ኤርትራ ንኸየምልጡ ጽዑቕ ስርሒታት ከካይዱ ቀንዮም። መሰረታዊ ዕላማ እቲ ተፍትሽ ሃዲሞም ምህላዎም ይንገረሎም ንዘሎ ወተሃደራውያን ሓለፍቲ ንምቕያድ እኳ እንተኾነ፣ እቲ ክሳብ ወጋሕታ ናይ ዕለት 6 ጥቅምቲ ዝተኻየደ ተፍትሽ ግን ዝኾነ ፋይዳ ኣይተረኽቦን። ምስዚ ብዝተኣሳሰር ምዕባሌታት ኣብ ርክባት ናይ ግንባር ክሰርሑ ዝጸንሑ ሰለስተ ኣባላት ርክብ ሲቪላዊ ክዳን ብዝለበሱ ኣባላት ጸጥታ ካብ ቃኘው ከም ዝተወስዱ ዝፍለጥ ኮይኑ፣ እቶም ብ7 ጥቅምቲ ልክዕ ሰዓት 9:05 ናይ ምሸት ዝተኣስሩ ኣባላት መራኸቢታት ዝበዝሑ ምኩራትን በቲ ንጥፈት ንነዊሕ እዋን ዝሰርሑን ምዃኖም፣ ኣስማቶም ድማ ሓደ ፍቕረ ይትባረኽ፣ ክልተ ኣምለሶም ሓድሽ፣ ሳልሳይ ከኣ ምሉእ ስሙ ዘይተረጋገጸ ዳዊት ዝተባህለን ምዃኖም ተፈሊጡ ኣሎ። ከም መቐጸልታ ናይዚ ኣብ ማእከላይ እዚ ርክብ ዝሰርሑ ሽዱሽተ ኣባላት፣ ሰለስተ ካብኦም ቀንዲ ኣካየድቲ ናይ ማእከል፣ ዕለት 8 ጥቅምቲ 2015 ኣብ ቀይዲ ድሕሪ ምእታዎም፣ ናይ ሬድዮ ርክባት ንንውሕ ዝበለ እዋን ተቋሪጹ ምጽንሑ ተረጋጊጹ ኣሎ። ካልእ ነዚ ናይ ሓይልታት ምክልኻል ኤርትራ ዴሞክራሲያዊ ምንቅስቓስ ዘረጋግጽ ስጉምቲ፣ እቲ ብዕለት 7 ጥቅምቲ ሰዓት 11 ብሓንቲ ሓይሊ ኣብ ልዕሊ እቲ ብንዳቦይ ርጉም ዝፍለጥ ኣብ ናቕፋ ዝርከብ መዳጎኒ መዓስከር ዝተወስደ መጥቃዕቲ እዩ። እቲ ስርሒት ማእሰርትን ስቅያትን ናይ ኣሕዋቶምን ኣሓቶምን ዘሳቐዮም ኣባላት ናይ ሓንቲ ኣብ ጥቓ እቲ ቤት ማእሰርቲ እትርከብ ሓይሊ ዝተኻየደ ስርሒት ምውጻእ እሱራት እዩ ነይሩ። እቲ ሓይሊ ሰዓት 11 ለይቲ ነቲ ሃንደበታዊ መጥቃዕቲ ብምክያድ ልዕሊ 70 ዝኾኑ እሱራት ከም ዘምልጡ ክትገብር ክኢላ እያ። ድሕሪ እቲ ኩነት ኣብቲ ከባቢ ንሓለዋ ዝተዋፈሩ ኣባላት ነቲ ኩነታት ንምቁጽጻር ኣብ ዝፈተኑሉ እዋን እውን እንተኾነ፣ ብጀካቶም ኣብ መንጎ እቲ ተኹሲ ዝሞቱ ክልተ እሱራት ዝበዝሑ ካብቲ ቤት ማእሰርቲ ከም ዘምለጡ እዩ ተሓቢሩ። እታ ነዚ ስርሒት ዝፈጸመት ኣሃዱ እውን ምስ መራሒ ሓይላ ብሰላም ናብ ሱዳን ኣትያ እያ። እቲ ኣብ ናቕፋ ዝርከብ ቤት ማእሰርቲ በቲ ቅድም ናይ ዊዓ ኣዛዚ ዝነበረ ኮሎኔል ጀማል ደቀምሓረ ዝመሓደር ኮይኑ፣ ዝበዝሑ ብስግረ ዶብን ሃይማኖታዊ እምነቶምን ዝእሰሩሉ ቤት ማእሰርቲ እዩ። ገለ ካብቶም እሱራትን ሓራ ዘውፀቶም ሓይልን ድሕሪ እቲ ናብ 8 ጥቅምቲ ዘውግሐ ለይትን ቅድሚ ቀትርን ዝገበርዎ ጉዕዞ ኣብ ሰዓታት 2 ድሕሪ ቀትሪ ናብ መሬት ሱዳን ኣብ ዝበጽሑሉ እዋን ፖሊስ ሱዳን ከም ዝሓዞም ተፈሊጡ ስለ ዘሎ፣ ናብ መንግስቲ ኤርትራ ከየረክቦም ዘሎ ስግኣት ይዓቢ ኣሎ። ናይ ደምሒት ምስጋር ዶብ እውን ኣብ ውሽጣዊ ኩነታት ሽሕ እኳ ከምቲ ኣብ ዝተፈላለዩ መራኸቢ ብዙሓን ዘቕርብ ዝተጋነነ ሳዕቤና ይሃልዎ፣ ብመጠኑ ጽልዋ ካብ ምግባር ኣይተረፈን። ድሕሪ ናይ ደምሒት ምስጋር ሰራዊት ኤርትራ ንምጥባር ናይ መሬት ምዕዳል ፎርሙታት ኣብ ምዕዳልን ደሞዝን ማዕረግን ብዝለዓለ ደረጃ ክውሰኽ ምዃኑን ኣብ ሰራዊት ወረ ክንዛሕ ቀንዩ ኣሎ። እቲ ስርዓት ይትረፍ ደሞዝ ክውስኽ ንመሰረታዊ ናይ ምግብን ነዳድን ቀረብ እውን ክሽፍን ከም ዘይኽእል እዩ ዝፍለጥ። ኩሎም ሓበርቲ ይገልጽዎ ከም ዘለዉ ሓይልታት ምክልኻል ኤርትራ ንለውጢ ተበጊሱ ምህላው እዩ። ነዚ ዝፈለጠ ስርዓት ህግደፍ ብዓቢኡ ኣብ ሰራዊት እምነት ስለ ዘጥፍአ ከም ሰለይትን ሓለውትን ኮይነን ዘገልግላ ሓንቲ ሓይሊ ናይቲ ብዋንነት ፊልጶስ እትፍለጥ ተወርዋር ሓይልታት ኣብ ነፍሲ ወከፍ ክፍለ ሰራዊት ከም ዝዋፈር ምግባሩ እቲ ጉጅላውነት ክሳብ ክንደይ ጸቢብ መልክዕ ይሕዝ ከም ዘሎ ዘርኢ እዩ። ንጠናነግ፣ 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 ጸሊም ቂምታ ከይሸየበይ፣ ዓንዲ ሰላም ከይነጋነግ፣ ንሪመይ ሪምካ ንጠናነግ፣ ንሪመይ ሪምካ ንጠናነግ። እዚ ድምፂ መድረኽ ኤርትራውያን እዩ። ጅግና ተጋዳላይ ቢትወደድ ኣብርሃ ካብ ንኡስ ዕድሚኡ ኣብ 1973 ክሳብ ናጽነት ዝተጋደለ፣ ኣብ ዝተፈላለዩ ጉዳያት ብዘለዎ ነቐፌታዊ ኣጠማምታን ነጻ መርገጽን ብድፍረቱን ትብዓቱን ዝተፈልጠ እዩ ነይሩ። እዚ ምስ እተኣምነሉ ሓቂ ናይ ምማት መትከላዊ እምነት እዚ ድማ እዩ ኣብ ፈለማ ነጻነት ኣዛዚ ኮማንዶን ኣመሓዳሪ ወደብ ዓሰብን ኣብ ዝነበረሉ እዋን ብወርሒ 10 1992 ግዳይ መሪር ማእሰርትን መቑሕን ዝገበሮ። ተጋዳላይ ቢተው ድሕሪ ናይ ኣስታት ሓሙሽተ ዋርሕ ማእሰርቲ ንሓጺር እዋን ተፈቲሑሉ ኣብ ዝነበረ ኣብ ታሕሳስ 1997 ንህዝቢ ብቓሉ ዘሕለፎ መልእኽቲ ከም ዘለዎ እንሆ። ኣተይ ኣሓተይ ንኹልኹም ማለት እዩ። ብቐዳምነት ከመስግን ፍቐዱለይ። ክብረት ይሃበለይ፣ ኣኽቢርኩምኒ። እዚ ዓቢ ክብረት ኣይግባእን እዩ ንዓይ። ንእሽቶ ዓቕሚ የብርክ ክሳብ ሕጂ። ብዓቢኡ መንእሰያት ቀያሕቲ ደቂ 15፣ 16፣ 17፣ 20 ዘይበጽሑ ንናጽነት ሃገር ንፍትሒ ክብሉ፣ ንመሰል ክብሉ ምእንቲ ኤርትራ ኣእላፍ ሓሊፎም እዮም። ኣነ ግን ህያው እዩ ዘለኹ። እዚ ናባይ ዝበጽሐ ዋላ እኳ ድሕሪ ናጽነት ምፍጻሙ ብዙሕ ሰብ ዘይተጸበየ እንተኾነ ቀሊል እዩ። ዓቢ ሽግር ኣይኮነን። ዝሓለፈ ዘይኮንኩ ዝርኢ፣ ናይ መጻኢ እየ ዝርኢ። ህዝባዊ ቃልሲ ስለ ዝኾነ፣ እዚ ዕሽር ካብቲ ነዊሕ መገዲ ጉዕዞና ንሓርነት ወዲ ሰብ ንብሎ። ቅድሚ ሕጂ ንናጽነት ኢና ሃገር ኢና፣ ሕጂ ግን ሓርነት ወዲ ሰብ ንብሎ ቃልሲ ኣሎ። ሓራ ክንወጽእ፣ ሰብ ከይገዛእና፣ ብሕጊ ደኣ ክንግዛእ። ከምቲ ቀደም ሕጊ እንዳባ ዝበሃል ነበረ፣ ጽኑዕ ሕጊ እንዳባሲ ብዘይ ብረት እዩ ዳኛ ዓዲ ደዳኒ ነይሩ። ካርሸሊ ነበሮ ቦሪስ ኣይነበረ። ኩሉ ሰብ ግን ሕጊ ኣኽቢሩ ይእዘዝ ነይሩ። ሃብታም ይኹን፣ ድኻ ይኹን፣ ሓያል ይኹን፣ በዓል ብረት ይኹን፣ ሽፍታ ይኹን ኣብ ትሕቲ ሕጊ እዩ ዝኣቱ ነይሩ። ሽፍታ እንተኾይኑ ኸኣ ንጹግ እዩ። ዓማጺ እንተኾይኑ ኸኣ ንጹግ እዩ። ህዝቢ ኤርትራ ኣይፈቱን እዩ ዓመጽ። በዓል ፍትሒ፣ በዓል ሕጊ እዩ። ማሕበራዊ ፍትሒ ከነንግስ ምውፋይ ከድልየና። ኣሽሓት ከፊለ ኣነ ፈሪሀ እንታይ ገደሰኒ እንተ ኢለ፣ ክሽየም ይኽእል እየ፣ ክረብሕ ይኽእል እየ፣ ክወሃብ ይኽእል እየ። ሃገር እየ ግን ኣሕሊፈ ዝህብ ዘለኹ። ሃገር ኣሕሊፈ ኣይህብን እየ ኣነ። ካልእ ኢሉ ቢተወደድ ዝብል እንድሕር ኣልዩ፣ ኣብ ቅድመይ ክብል ይኽእል እዩ። ካብ ዝለዓለ ክሳዕ ዝተሓተ ማለት እዩ። ብጀካ ሃገር ኣሕሊፈ ኣይህብን፣ ንዓይ ዝሕተኒ የብለይ። 74 ወርሒ ንበይነይ ኣብ ገዛ ተዓጽየ፣ ስዒረ ካብ ወጺአ። ኣነ ዝብሎ ዝነበርኩ ባዕሎም ይብልዎ ኣለዉ ሕጂ። ኣነ ቅድሚ 6 ዓመት እየ፣ ንሳቶም ግን ሕጂ ይብሉ ኣለዉ። ወደብና ኣሕሊፍና ንኢትዮጵያ ኣይንህብን ኢና ትብል። ሰብኣይ እየ ዝብል ካብ ቅድመይ ኣይኮነትን ክብለኒ ዝኽእል ይበል። ዝወደት እዚኣ ገይሩ ሕጊ ጥሒሱ ወይ ከምዚኣ ገይሩ ዝብል እንድሕር ድዩ ክሳደይ ንሽፍ ኢለ እያ። ካብ ኣነ ወደብ ንኢትዮጵያ ነዞም ገዛእትና ነዞም ቀተልትና ዝህብ ንዓኹም ቅተሉ እየ ኢለ። ካልእ የብለይን። እዚ ክብረተይ ክብረትኩም። ንኡ ክገብር ከኣ ግዴታ ኣለኒ። ክውፈ ኣለኒ፣ ክጣበቕ ኣለኒ ንሃገራዊ ረብሓይ ንህዝባዊ ረብሓይ። ክቡራት ኣጋይሽ፣ ሓደ ሓሳብ ከካፍለኩም ፍቐዱለይ። ሽግር ኣጋጢሙኒ። ተወጺዐ እየ ኢለ ዝስምዓኒ ሕማቕ ነገር ወይ ስምዒት ከም ዘይብለይ ብሓቂ ክምሕል እኽእል። ኣነ ዝመርጾ መገዲ ዕርቂ፣ ሰላም እየ ዝመርጽ። ከም ዝበደሉኒ ኣይቆጽዖምን እየ እውን። ዝበደሉኒ ኣለዉ ኣይቆጽዖምን። ዝሓለፈ ቅርሕንቲ፣ ቂም፣ ጽልኢ ብመንፈስ ሰላም፣ ዕርቂ፣ ሰላም እየ ዝርእዮ። ንኹሎም ዝበደሉኒ ኸኣ ምሕረት ኢለ እየ። እዚ ከምዚ ዓይነት ገለ ክብል ኣይደልን እየ። ምሕረት ኢለ። በዚ ኣጋጣሚ ኣብ ቅድሚ ኣቦታተይ፣ ኣያታተይ፣ የሕዋተይ ቅሩብነተይ ይገልጸልኩም ኣለኹ። ኣነሲ ንዝኾነ ሰብ በዲሉኒ ኢለ ይቀጽዓለይ ዶ እዚኣ ይኹነለይ ዶ ኣይብልን። ካሕሳ ተኢሎምኒ ኸኣ ኣይደልን ኢለ። ተወላዲ ኣትከመ ምልጋእ በላዕ ካሕሳ ጸርፊ እዩ። ንዓይ ካሕሳ ክትቡኒ ትደልዩ ኣብያተ ትምህርቲ ዘይብሉ ቆልዑ መሃሩኒ ኢለ ኣይደልን እየ። እዚኣ ኣሚነ ተጋዲለ፣ እዚኣ ኣሚነ ካብ ቅድሚ ህዝቢ ክነብር እየ። ብሓድሽ መንፈስ፣ ብሓድሽ መድረኽ፣ ካብ ዕለት ልደት እታ ዝወጻኹላ ማለት እዩ። ብኣና ኪዳነ ምህረት እያ፣ ብናይ ፈረንጂ ኸኣ 24/12/97 ተበጊሰ ኣለኹ። ካብታ ዝወጻኹላ እዛ መንፈስ እዚኣ ሒዘ እየ ተበጊሰ። ዋላ ክፉእ ዝገበረኒ ፈታዊ እዩ። መጣ ግዜ ምርኣይ፣ ቂም፣ ቅርሕንቲ፣ ጽልኢ፣ ሕነ ምፍዳይ ጥቕሚ የብሉን፣ ፋይዳ የብሉን። ዝያዳ ጎዳኢ፣ ባእሲ፣ ዕግርግር፣ ምዕናው፣ ጥፍኣት እዩ ዘምጽእ። ኩሉ ግዜ ኣብ ደሞክራስያዊ ቃልሲ ኣብ መንጎ የሕዋት ደቂ ሓንቲ ሃገር ሓቢርካ ብሰላም ምንባር ምምራጽ እዩ። ምቅብባል የድሊ። ናይ ኣተሓሳስባኻ፣ ናይ ኣረኣእያኻ ምምይያጥ፣ ምትእምማን የድሊ። ምክብባር የድሊ። ምክእኣል የድሊ። ፍልልይ ናይ ኣረኣእያ እንተልዩ እውን ምጽባቡ የድሊ። ምርስዑ እውን የድሊ። ጠባይ ከኣ የድሊ። ጠባይ ክትጸሮ ኣለካ ንዝኾነ። ተዓጽቦ 74 ሓንቲ መዓልቲ ክወጽእ እየ። ህዝቢ ኤርትራ ከውጽኣ ድዩ? ክጸራ ኣለኒ። ትዕግስትን ዓቕልን ግዜን ዝገበረ ኣደባባይ ዝወጽእ። ህዝቢ ኤርትራ ከኣ ኢዱ ኣልዒሉ ኣበሎ ቢተወደት ከም ዝብል ፍሉጥ እዩ። ወጺአ ከኣ ኣለኹ ምሳኻትኩም ተራኺበ። ስለዚ እቲ ኣብነት ኮይነ ንኻልኦት ብልቢ ምሕረት ይህብ። ይቕረ ምባል፣ ሰላም፣ ዕርቂ ካብ ኩሉ ስለ ዝበልጽ እዩ። ኩልና ደቂ ሰብ ምሕረት ንደሊ ኢና። ኣነ ከይተረፍኩ ማለት እዩ። ማዕሪኡ ድማ ምሕረት ክንህብ እውን ትብዓት የድልየና እዩ፣ ቆራጽነት የድልየና እዩ። ንሃብ ምሕረት እሞ ክንወሃብ ኢና ከኣ ምሕረት። ነዚ ንምፍጻም ግን ቆራጽ ምዃን፣ ውሳኔን ትብዓትን እውን የድሊ እዩ። ቀሊል ግን ኣይኮነን። ዝተበደለ ስምዒት ኣለዎ። ግን ምሕረት፣ ይቕረ፣ ዕርቂ፣ ሰላም ዋላ ኣብ ዝቖሰለት ልቢ እውን ትርከብ እያ። ቆሲለ ኢልካሲ እታ ቅንዕቲ መገዲ ክትገድፋ የብልካን። ኣነ 74 ወርሒ ቆሲለ እየ፣ ተሃስየ እየ። ከም ሰብ መጠን ተነጺለ እየ። ንበይነይ እውን ኣብ ሓንቲ ገዛ ተዓጽየ እየ። ዝቖሰለት ልበይ ግን ኣነ ቀዲመ ብዕለት ልደት ናይ ጥልያን 16 ኪዳነ ምህረት ወይ 24/10/97 ብጽሑፈይ ዘቕረብክዎ ናብ ሚኒስተር ምክልኻልን ፕሬዚደንት ሃገር ኤርትራን ኣቐዲመ ኣነ ቅድሚ ዝኾነ ይኹን ንሳቶም ምባሎም ይቕሬታ ሂበዮም እየ። ዕርቂ ሰላም መሪጸ እየ። ምእንቲ ክትሕጎሱ ክትፈልጡ ኢለ እየ። ኩሉ ግዜ ግርጭት ኣሎ፣ ናይ ኣረኣእያ ፍልልይ ኣሎ፣ ባእሲ ኣሎ። እቲ ዝበለጸ መገዲ ግን ኮፍ ኢልካ ኣብ ክቢ ጠረጴዛ ከምዚ ሕጂ ዘለና ብሰላም ብሕጋዊ መገዲ ዴሞክራሲያዊ ልዝብ ምፍትሑ እዩ እቲ ዝበለጸ። ስዕረት ኣይኮነን። ዝወሓደ ዋጋ ክሳራ እዩ ዘለዎ፣ ዝዓበየ ከኣ ዓወት ኣለዎ። ክቡር ዋጋ ንሰላም ስለ ዝኾነ ግን ማሕቡስ ይኹን ዓፈና ይኹን ምንጻል ይኹን ካብ ሕጊ ወጻኢ ስለ ዝኾነ ግጉይ ኣገባብ ኣፈታትሓ ግርጭት እዩ። መፍትሒ እውን ኣይከውንን እዩ። እዚ ናተይ መምሃሪ ይኹን ንቐጻሊ ከም ታሪኽ ድሕሪ ናጽነት ኣብ ሃገርና ከይድገም። ተቃዊሙኒ ኢልካ ሰብ ክትዓጽዎ የብልካን። እንታይ ደኣ ኣብ ክቢ ከባቢ ኮፍ ኢልካ ክትፈትሖ ኣለካ። ሕጋዊ ሰላማዊ ቃልሲ ብልዙብ ዘተ ምፍታሕ ፍልልይ ናይ ኣረኣእያ ነባሪ ሰላም ቀጻልነት ዘለዎ ሰላም እዩ ዘምጽእ። ውሑድ ክሳራ ግን ኣለዎ። ከምዚ ኣነ ሕጂ እተወጻእክዎ ዓቢ ዓወት እዩ ግን ዘለዎ። ፍልልይ ናይ ኣረኣእያ ምጽባብ ምፍታሕ ስዕረት ማለት ከም ዘይኮነ ተሳዒረ ከይመስለኩም ኣነ ምሕረት ወይ ገለ ክገብሩለይ ኢለ ኣይኮንኩን። ዝግብኣኒ መሰል ዝኽልክለኒ የብለይ። ሓለፋ ከኣ ኣይደልን እየ። ኣብ ልዕሊ መቓብር ናይ ስውኣት ኮይነ እየ ዝዛረብ ዘለኹ። 65,000 ተሰዊኦም። መን ኣዚዝዎም? ቢተወደድ ኣዚዝዎም። ኣነ ግን ኣትየ። ምእታወይ ደኣ እዩ ከም ድኻም ዝቖጽሮ እምበር ንጸላእተይ፣ ንተቓወምተይ ወይ ንተጻብኡኒ ምሕረት ምባለይ ዓወት እየ ዝርእያ። ተሳዒሩ ከይትብሉ ምእንቲ እየ። ገለ እንታይ ዝመስሎ ብረት ሒዝካ በረኻ ከድካ ምትኳስ ወይ ሰብ ምቕታል ዓወት እዩ። እዚ ዓወት ኣይኮነን። ሓውኻ ተቐቲልካ ንመን ጎዳእካ? ነብስኻ ጎዳእካ እዩ። ወይ ሕነ ክፈድየ እንተ ኢልካ ንመን ጎዳእካ? ነብስኻ ኢኻ ትጎድእ። እዚ ኣይደልዮን እየ ኣነ። ምሕረት ብልቢ ምእማን ብዝሓለፈ ቂምን ጽልእን ቅርሕንትን እመኑኒ ምርኮኛ ኣይከውንን እየ። እሱር ኣይከውንን እየ። ብሓድሽ ስምዒት፣ ብሓድሽ ኣተሓሳስባ፣ ኣብ ሓድሽ ዓመት 1998 ብሓድሽ መንፈስ፣ ብሓድሽ ቅዋም ሃገረ ኤርትራ ይብገስ ኣለኹ ናብ ስራሕ። ንሰላም ንዕርቂ ኢለ ድማ ኩሉ ሕድገት ገይረሎም። ነቲ ዝረሓቐ ምርኣይ ጽቡቕ። ብደቅና ንሕሰብ፣ ብደቂ ደቅና ንሕሰብ። ነቲ ነዊሕ መገዲ ጉዕዞ ተሪፉና ዘሎ ሓርነት ወዲ ሰብ፣ ሰላም፣ ናጽነት፣ ፍትሒ፣ ዴሞክራሲ ምዕቃብ፣ ምሕላው። ነታ ዘላ ሰላም ከመይ ጌርና ንሕልዋ? ኣይነባላሽዋ። ተወጺዑ ኢሉ ብረት ዘልዕል ኣሎ፣ ዓሻ ዝኾነ። ለባም ዝኾነ ኸኣ እሱ ኣየድልየናን እዩ፣ ኣነ ውጻዕ ምእንቲ ህዝቢ፣ ምእንቲ ሃገር ዝብል ኣሎ። ኩሉ ሓደ ስለ ዘይኮነ ግን ንሓልዋ እዛ ሰላም። ጎረቤትና ንርኤ። ምዕባሌ፣ ብልጽግና፣ ራህዋ፣ ሰላም፣ ማሕበራዊ ፍትሒ ምንጋስ ዕላማና እዩ ነይሩ፣ ራኢና እዩ ነይሩ፣ ሕልምና እዩ ነይሩ። ንዕኡ ምጥማት ይዓብየኒ። ጋና ነዊሕ መገዲ ኣሎ። ኣቦይ ወልደኣብ ኣብ 1941 ናጽነት ክብል ከሎ ቁንጣሮ ሒዙ እዩ ተበጊሱ። ኣብ 1991 ድሕሪ 50 ዓመት ግን ኩሉ ህዝቢ ኤርትራ ናጽነት ኢሉ ማንዴሎ ሒዙ እንዳተሓጎሰ ኣትዩ። ኣነ እውን ንሱ እየ ዝብል ዘለኹ። ተሪፉና ዘሎ ብሰላም ክንበጽሖ ኢና። ግን ታህዋኽ ኣየድልን እዩ። ንናጽነት 50 ዓመት ወሲዱ፣ ንማሕበራዊ ፍትሒ 50 ዓመት ክወስድ እዩ። ዝተወደ 74 ወይ 10 ዓመት ተተኣስረ ዕሽር እዩ። ከማይ ካልኦትን ከምኡ ይኹን። ለውጢ ከነምጽእስ ክንውፈ ኣለና፣ ክንፈርህ የብልናን፣ ክንተባዕ ኣለና። ሰብሲ ኣይትፍርሓዮ። ንሕጊ ፍራሕ፣ ንእግዚኣብሔር ፍራህ እዩ። ሰብ ግን ኣብ መፈንጠራ እዩ ዘእትወካ እንተፈሪህካ። ተደፊርካዮ ግን ኣብ ትሕቴኻ እዩ ዝኣቱ። እዚኣ ግን እንታይ ተድሊ? ትብዓት ምውፋይ እያ። ንዓይ ዋላ መሰናጡ ተቐመጡኒ፣ ጽባሕ ኣብ ዝፋን ኮፍ ከብለኒ ህዝቢ ኤርትራ። ህዝቢ እዩ ዝውስን። ክጸራ ኣለኒ ግን ንዓ። ሕማቕ ስምዒት ከሕድር የብለይን፣ ክባሳጮ የብለይን፣ ኣብ ሕማቕ እውን ክወድቕ የብለይን። ክጥቀመሉ ኣለኒ እውን። ኣብኡ ኮይነሲ ክሰርሕ ኣለኒ። ብሰላም ሓቢርካ ምንባር ፍረ ምሕረት እዩ፣ ፍረ ይቕረ እዩ፣ ፍረ ዕርቂ እዩ። ልቢ ምዕባይ የድሊ። ሎሚ በዚ ዘመንና መምዘኒ ናይ ሓደ ጅግና ፖለቲከኛ ዝበሃል ወይ መራሒ ጅግና ናይ ሃገር እዩ ዝበሃል ብስለት ኣእምሮ ዘለዎ፣ ብስለት ፖለቲካ ዘለዎ፣ ጸላኢ ዝነበረ ናብ ፈታዊ ዝቕይር፣ ፈተውቱ ዘብዝሕ፣ ርሑቕ ዘለዉ ዘቕርብ፣ በረኻ ኮይኖም ብረት ዘዋጣውጡ ዘለዉ ንዑ ዓዲ እተዉ ብሰላም ምሳይ ተወዳደሩ ዝብል፣ ዝኾረየ እንተልዩ እውን ዝእድብ፣ ዝተበደለ እንተልዩ እውን ዝኽሕስ፣ እቲ ዝተበደለ እውን ካሕሱ ዝረኽበሉ፣ ጌጋ ጉድለቱ ኣሚኑ ብቅድሚ ህዝቢ ይቕሬታ ዝሓትት ብትሕትና፣ ብትዕቢት ዘይኮነ ንሕና ኢና ናጽነት ኣምጺና፣ ንስኹም ኢኹም ናጽነት ኣምጺኹሞ፣ ጉንሑና፣ መሃሩና፣ መዓዱና፣ ምሁሩና ከይንጋገ ዝብል መራሒ ይደሊ። እዚ እቲ ብሱል ዝበሃል። ክንደይ ቀቲልካ ኣይኮነን፣ ንኽንደይ ምሕረት ሂብካ ኢሎም ንጅግና ደብደብ። ንሰምዖ ኣለና። ኣብ ደቡብ ኣፍሪቃ ዶ ካልእ ዶ ንምሃር ኣለና እኳ። ንሕና እውን ከምኡ ንግበር። ኣነ ሓደ ኣላፍ እሱራት ኣለዉ። ዓው ኢለ ህዝቢ ኤርትራ እዞም ተኣሲሮም ዘለዉ ፍርዲ ቀሪቦም ድዮም ይበል ክብል እየ ኣነ። በሉ ካሱ ኣይትፍርሑ። ከእትዉና ድዮም? ንእቶ። ካልኣይ ግዜ ተኣሰር ተኢሎምና ኣነ ክእሰር እየ። ፍትሒ ክሳዕ ድመጽእ ኣይደግሞን። ልቡ ምዃኑ ጽቡቕ። ትም ግን ዘይምባል። ንስኹም ደቂ ዓደይ ኢኹም። ኣነ ክልተ ወርሒ እየ ገይረ ኣብ ዓሰብ። ዑመር ኣኪቶ ባይቶ ኤርትራ ናይ ቀደም ዝነበረ ዓፋር እዩ። ካብታ ዝተኣሰርኩላ ክሳብ እዛ ዕለት እዚኣ ትማሊ ሚኒስተር ፍትሒ ትገብር ሓቲትዋ። ጉዳይ ቢተወደድ ትግለጽላ። ክገልጹ ኣይክእሉን እዮም። ተቃዊሙ ኢልካ ክትገልጽ ኣይትኽእልን ኢኻ። እዚ እንታይ እዩ ዝብለኩም? ንወፈ። ዑመር ኣኪቶ 10 ግዜ ሓቲቱ ንፕሬዚደንት፣ ንሚኒስተር፣ ንገለ ኣይተኣስረን። ተባዕ ስለ ዝኾነ ሓቲቱ ኣብቲ ምስጋና እጠቕሶ ዘለኹ ስለምንታይ እየ? ፈልየ እሱ ጥራይ ሓቲቱለይ፣ እሱ ጥራይ ተጣቢቑለይ፣ እሱ ጥራይ እዩ መጒቱለይ ማለት እዩ። ብዙሓት እዮም ተወፍዮምለይ፣ ብዙሓት ተኣሲሮምለይ፣ ብዙሓት ኣሕዋተይ ይኹን ጓኖት ይኹን ካብ ኩሉ መዳይ ንዓይ ዝፈልጥ ዘበለ ነቲ ጉዳይ ዝፈልጥ ከምዛ ሕጂ ዝበልኩማ ኢሉ እዩ። ዝተወደሰ ሰብ ሕማቕ ኣይርከብን እዩ፣ እንትርፎ ክቃወመኩም ተዘይኮይኑ ኢሉ እዩ። ተወፍዩለይ እዩ። ግን ብኡ ጥራይ ኣይነብቅዕ። ንቐጽሎ። ጌጋ ክንርኢ ከለና ንኣርም። ሳባታ ኣባል ባይቶ ኢኻ። ተዛረብ። ወኪልካ እቲ። ኣብታ ባይቶ እንድሕር ተገ ዓድኻ ኣክብ። ኣነ ምስራሕ ከሊኦምኒ እዚኣ እንዚኣ ዓዲ ልኢኹምኒ ኣብጺሐያ እየ። ዓድኻ እዩ ዘድሕነካ። ሓንቲ ትኸውን እያ። ከምኣ እንተ ጌርካ ክደግሙኻ እዮም፣ ክስልኹኻ እዮም። ከምኣ እንተ ደይጌርካ ክሰጉኻ እዮም። ስልጣን ኣብ ኢድ ህዝቢ እያ። እዚኣ ከምዚኣ ገይረ፣ ከምዚኣ ጠፋፊአ፣ ከምዚኣ ኢልና ንሕና ኣየድልየናን እያ። ስለዚ እታ ምውፋይ ከም ተድሊ፣ ሃገራዊ ረብሓኻ ምቕዳም፣ ሕግኻ ምቕዳም፣ ፍትሒ ምቕዳም ናይ ኩልና ኣነ ጅምር ኣለኹ ኢለ ኣለኹ። ከምኡ ንግበር። ሓደ በይኑሲ ኣየፍርን እዩ። ካብ ኩሉ ነገር ሰላም ይበልጽ። ዝዓበየ ሃብቲ ደቂ ሰብ ወይ ወዲ ሰብ እቲ ጸጋ ናይ ሰብ ብሰላም ሓቢርካ ምንባር እዩ። ኩሉ ግዜ ሓቢርካ ብሰላም ምንባር ምምራጽ፣ ሕጊ ምኽባር፣ ንሕና ሕጂ ነዛ ሰላም ሃገርና ንዓቅባ፣ ንሓልዋ። ጽባሕ ናብ ደቅና፣ ደቂ ደቅና ከነስግራ ኢና። ዘለዎ እዩ ዝህብ። ስለዚ ንሕና ሰላም ኣላሃና እሞ ናብ ደቅና ነስግራ። እቶም ደቅና ኸኣ ናብ ደቂ ደቅና ከስግሩ። ዘይብሉ ግን ኣይህብን እዩ። ባዕልና እንተዘሪግና ኣብ ደቅና እዩ። ነዚ ሰላም ዘሎ ንደቅና ክንህቦም ከነስግር ንዘንተ ዕለት ነባሪ ቀጻልነት ዘለዎ ሰላም ክንፈጥር፣ ሰላም ምስ ዝፈርስ ግን ዳግማይ ከምዚ ሕጂ ዘሎ ኣብ ሃገርና ሰላም ክንፈጥር ዝበዝሕ ዋጋ ህይወት እዩ ዝሓተና። ውግእ ሓድሕድ ነነንሕድ ዝበሃል ኣይትስዓብዎ። ብረት ኣልዒለ ለውጢ ከምዚ ሓሳዊ ተኣሲርካ ለውጢ እንትበልዎ። ብሰላም፣ ብሕጊ ጥራይ እቲ ሰላም ዝመጽእ። ካብ ኣንጎላ ንመሃር፣ ካብ ሞዛምቢክ ንመሃር፣ ካብ መግዛእቲ ኤውሮጳ ነጻ ወጺኦም። ሽዑ ዝኸፈልዎ መስዋእትን ድሕሪኡ ነንሕድሕዶም ክዋግኡ ዝጠፍአ ሰብ፣ ዝዓነወ ቁጠባ፣ ኣብ ውግእ ሓድሕድ ናይ ኣሕዋት ዝጠፍአ፣ ዝተዓጻጸፈ ዝተዓጻጸፈ እዩ። ሞዛምቢክ 16 ዓመት ነንሕድሕዶም ተዋጊኦም። ነቲ መግዛእቲ ክሰጉ ግን ክንደይ እዮም ተዋጊኦም? ክንደይ ከፊሎም? ኣብ ውግእ ሓድሕድ 150,000 ሰብ እዮም ከፊሎም። ቢተወደት ዓሻ ኣይኮነን ነዚ ይመርጸኒ። ምስ ዝኾነ ብሕጊ ብሰላም እዩ ዝቕጽሎ። ንኡ ንምረጽ። ሓደ ሓደ ዘይሓላፍነታውያን ጀነራላት ወይ ናይ ፖለቲካ መራሕቲ ኢና ዝብሉ ዝፍጽምዎ ጌጋ ኣሎ። ግጉይ ኣፈታትሓ ናይ ኣረኣእያ ፍልልይ እዩ። ገና እውን ውሕስነት ዘለዎ ሰላም ኣየምጹን እዮም። ሰላም ምዕቃብ ምሕላው ይቐልል። ጽባሕ ምፍጣሩ ሰላም ዝሓተና ዋጋ ከቢድ እዩ። ኣዝዩ ጥንቃቐ ከድልየና እዩ። ካብዚ መንፈስ ስምዒት እየ ዝርእዮ ዘለኹ። ዝሓለፈ 74 ወርሒ ተጠቒመሉ እየ። ግዜ ብግቡእ ተሓጒሰሉ እየ። መጽሓፍተይ ጽሒፈ፣ ትምህርተይ ተማሂረ፣ እቲ ግዜ ተጠቒመሉ እየ። ከሲሩ እዩ ተወደ ኣይከሰርኩን። እሱ ጽባሕ ትርእይዎ። ኣብኡ ኮይነ እውን ሰሪሐ ነይረ። ኣይትስራሕ መጽሓፍ ዝብለኒ የብለይ፣ ኣይትመሃር ዝብለኒ የብለይ። ስለዚ ከሲሩ እዩ ከይትብሉ ኣይከሰርኩን። ዝያዳ ህዝባዊ ክብሪ እየ ረኺበ። ሰብኣይ ክኸውንሲ ክፍተን ኣለዎ። ምስ ወጸ ግን ሰብኣይ እዩ ዝኸውን። ስለዚ ተፈቲነ እየ ወጺአ እምበር ኣይከሰርኩን። በዚ ጣዕሳ ክህልወኩም የብሉን። ተሓጎሱ ኣቦታተይ፣ ኣያታተይ፣ ኣሕዋተይ፣ ኣሓተይ። ከምቲ ዘኹራዕኩምኒ ኩርዑ። ህዝባዊ ክብሪ ኢኹም ዝበለጸ ሂብኩምኒ። ካብ ጀነራል፣ ካብ ሚኒስተር፣ ካብ ፕሬዚደንት ህዝቢ ከኽብረካ ከሎ እዩ እቲ ዝበለጸ። ህዝባዊ ክብሪ ኢና ንብሎ። ህዝባዊ ክብሪ ረኺበ እየ። ንዝተገብረለይ ኩሉ ክብረት ሎም መዓልቲ እውን ቅድሚ ሕጂ እውን ካብ መጀመርያ ክሳዕ መወዳእታ ምስክርነት ናይቲ ልዕለይ ዘለዎ ክብሪ ህዝቢ እዩ። የቐንየለይ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ደጊመ የቐንየለይ። ምርቓን ጸሎትን ከኣ ኣይጋደፍ። ቅልጽም ሳምሶን ዝዓተሮ ትሽጣራ ከይነጋነድ፣ ከም ቆጸራ ጸሓይ ኣይንጣለም፣ ቃል ኣቲና ንጠናነግ። ደብዳቤታት ሰማዕቲ። ዝኸበርኩም ሰማዕትና፣ ንሎሚ ካብ ባሊነ ኪንድ 44 ነበር ሓርበኛ ብዝብል ናይ ብርዒ ስም ስሙ ከይሓበረ ዝለኣኸልና ጽሑፍ ነቕርበልኩም። ሰላም መድረኻውያን፣ ካብዚ ካብ ባሌኔኪ ርእሰ ከተማ ምክልኻል። ከም ኩሎም ኣብ ኤርትራ ዘለዉ ሰባት ንኹለን ካብ ደገ ዝፍነዋ ሬድዮታት እየ ዝሰምዕ። ደሓን እተዉ፣ ደሃይና እስካባኹም ኢና ንሰምዖ። ደሃይኩም ኣይኮንኩን ዝብል ዘለኹ፣ ደሃይና እየ ዝብል ዘለኹ። ግርምቢጥ ዶ ኣይኮነን? ብዛዕባ ምፍራስ ኣባይቲ ክትመውሊዕ ካብ ሎስ ኣንጀለስ፣ ብዛዕባ ምስጋር ደምሒት ብመንገድኹም ካብ ፓሪስ፣ ብዛዕባ ምእሳር ካድራት ብመንገድኹም ካብ ለንደን ንሰምዖ። ደሓን እተዉ ዶ ኢለኩም ኣይበልኩኹምን? ደሓን እተዉ። ንስኹም እንተዘይትህልዉሲ ኣኺሉና እኳ እዩ ነይሩ። ዋላ ሓንቲ እንዶ ይመሃለወና ብገዛእ ጉዳይና። ኣብ መደባትኩም ህዝቢ ኤርትራ ናይ ምዝራብ መሰሉ ተኸልኪሉ ኢኹም ትብሉ። ናይ ምስማዕ መሰልና እውን ክልኩል እዩ። ተሓቢእና ኢና ንሰምዓኩም፣ ግን ድማ ብጋህዲ ኢና ንሰምዓኩም። ሎሚ ዳርጋ እቲ ስርዓት ተደፊሩ እንድዩ። ቁሩብ ካብ ገለ ቃርማታት ኢኻ ትፈርህ እምበር፣ መብዛሕትኻ ልብኻ ሓደ ስለ ዝኾነ ብዙሕ ምሕባእ ኣየድልየካን እዩ። ሎሚ ሰብ ኣብ ምግብና ድላዩ እዩ ዝዛረብ ዘሎ። ኢሳያስ ኣብ ቲቪ ተመጺኡ፣ ቀውሲ ደኣ እንታይ እዩ ዝብል ዘሎ እዩ ዝብል ሰብ። ሎሚ ሰብ ኣብ ኣውቶቡስ፣ ኣብ ፋርማታ፣ ኣብ እንዳ ሻሂ፣ ኣብ እንዳ ጠሓኒት ዝጠሓን እኽሊ ዳ የሎን እምበር፣ ኣብ እንዳ ሓዘን ከኣ መሊኡ እዩ። ሳላ ምድረ በዳ ሰሃራ ድላዩ እዩ ዝዛረብ። ባሊኔክ ድማ ጥዑም እዩ። ቁሩብ እዚ ሕጂ ሕጂ ትርር ይብል ኣሎ እቲ ተሓሕዛ እምበር፣ ወዲ ኤፍሬም ከሎ ጥዑም እዩ ነይሩ። ኣብቲ ኣፍ ደገ ኦፊሳትና ኮይንና፣ ትማሊ ሰሚዕካ ዶ ብስራት ወንጌል ኢና ንበሃሃል ነይርና። ብስራት ወንጌል ማለት ሬድዮ መድረኽ ማለት እዩ። ብስራት ወንጌል ይኾድኩም ኣብ ባሊኔኪ። ወረ መን እዩ ኩላ ናይ ውሽጢ እርይ ኣቢሉ ዝነግረኩም? ሓሓንሳብ ኣብታ እንዳ ሓለቓ ስታፍ ዝተገብረት ከይተረፈ ኢኹም ከም ዘላታ ተምጽዋ። ሳሕቲ ጌጋ ሓበሬታ ትፍንዉ ኢኹም። ብቐዳማይ ኣብ መደባቶም ተጋጊኹም ምስ ወዲ ኤፍሬም ዝነበረ ኮሎኔል ኣባሪሮሞ ኢልኩም ነይርኩም። ጌጋ ሓበሬታ ሂቦምኹም። እቲ ኮሎኔል ቁሩብ ነቐዝ ካብ ዝመጽእ ድህል ኢሉ እምበር ምህላውስ ኣሎ። እቶም ስታፍ ናይ ቀደም ኣለዉ፣ ሓደስቲ ድማ ኣለዉ። ሎሚ ነቐዝ ንባሊነኪ ልክዕ ከም ናይ ጀነራል ሑሴን ኣተሓሕዛ እዩ ገይርዋ ዘሎ። ፖስጣ ከተብጽሕሲ ተፈቲሽካ ትኣቱ። ናብኡ መዓስ ኮይኑኸ ናብቶም ጸሓፍቲ? ብቐዳማይ ብረትኩም ከየውረድኩም ክትኣትዉ ሓሲብኩም ኢሉ ዝኣሰሮም ሰባት ከም ዘለዉ ሰሚዕና። ስሞም ግን ዛጊት ኣይፈለጥና። ክቐትልዎ ተዝደልዩ ደኣ ኣብ እንዳ ባር እንዶ የምስ የለ? ሓደ መዓልቲ መኪናኻ ኣብቲ ናይ ሓለቓ ስታፍ ፓርኪና ኣቕሪብካያ ኢሉ ንሓደ ኮሎኔል ዝገበሮ ኣይንርኣዮ እዩ ኣይንርኣዮ። ጀነራል ተድላ ባይሩ ውፅኦምሉ ኣለዉ ኣብ ባሊኔኪ። መስፍናዊ ግዝኣት እዩ ነጊስና ዘሎ። ኣነ እኳ ቀደም ኣብ ሰሜናዊ ምብራቕ ሳሕል ከሎ ስለ ዝፈልጦ ብዙሕ ኣይሕድሰኒ። ብዝኾነ ሎም ቅነ ደምሒት ምስ ከዱ እቲ ሪዘርቫ ናይ ደምሒት ዝሕሰብ ሓይልታት ምክልኻል ይዝከር ኣሎ። ማይ ንዓቐብ ዶ ኣይኮነን እዝስ? ሓይልታት ምክልኻልሲ ናይ ደምሒት ሪዘርቫ? ዋይ ጋዶ! እዋይ ነብር ምዃንካ ሓስን ይብል ነበረ ስዉእ ዑቕባጋብር እንዳሰምዓ ከለና። ብዝኾነ ሎም ቅነ ንግሆ ንግሆ ካብ ሰርቪስ ምስ ወረድና ሓድሽ ሕኬ እዩ ዝጸንሓና ዘሎ። ደሞዝ ክውስኹ እዩ ኢሎምና ዝሓለፈ ቅንያት። ወረ ከምዛ ደሞዝ ዝነበረስ ደሞዝ ክንውስኽ እዮም ዝብሉ። ደሞዝ ክንጅምር ኢና ኸ ዘይብሉ። በቃ ከምዚ ዝመስሎ የለን። እቲ ሓድሽ ደሞዝ ንስድራኹም ኣኺሉስ ኣብ ወርሒ ሓንሳብ ንባጽዕ ወሪድኩም ክትዘዋወሩ እውን ዝኣኽለኩም ክንህበኩም ኢና እዩ እቲ ዝውረ ዘሎ። ተባለ እንዴ ዝብል ሓደ ኣምቻ ኣገልግሎት ኣሎ ኣብዚ ምሳና። ናይቲ ዓዲ ኣምሓራ ዝነበሮ ግዲ ኮይኑ ዝተባህለ እንተተባህለ ኣይኣምንን እዩ። ኣታ ወላ ኣብ ተስፋ ክንነብር ስቕ ኢልካ ዘይትኣምን ኣብዚኣ ዘሎ ምትርንጊ እያ ትብሎ። ሓንቲ ጓል እገለ ትበሃል ብጸይትና ኣላ። ሽማ ከይጠቐስና ኣብኡ ከለና። ኣነ እሞ ክልተ ግዜ ነዞም ዋርሳይ ሕማቕ ኣብነት ትኸውን ኣለኻ። ገዲም ተጋዳላይ ተባሂልካ ኣብ ክንዲ ተተሃዳድኦም ተለዓዕሎም ኣለኻ ስለ ዝበሉኒ ዘረባ ኣይሕውስን እየ። እዛ ናይ ውሽጢ ልበይ ግን ኣነ ፈልጣ ንሶም ፈልጥዋ። ብቐዳማይ ሰሉስ እሞ ካብ ሰርቪስ ወሪድና ነናብ ኦፊሳትና ከይኣቶና ኢና ኣርፊድና። ሓደ ኦፕሬተር ኣሎ፣ ኩላ ወረ ቀዲሙ ዝሰምዕ። እዛ ናይ ሎሚ ሕክያ ሓቂ እያ። ፎርም ናይ መሬት ምምላእ ክጅምር እያ። ኣቡነ ፊልጶስ፣ እዚኣ ሓቂ እያ ምስ በለ፣ እቲ ኣቡነ ፊልጶስ ትብል ማሕልኡ ቅድሚ ሽዑ ኢልዋ ዘይፈልጥ ስለ ዝነበረ፣ ማስያ ነቲ ሓድሽ ሓለቓ ስታፍ ተርጒማታ፣ ጓል እከለ ካርካር ምባል ኣይዓገተቶን። ሓደ ካልእ ዋርሳይ ኣሎ፣ ቁም ነገረኛ፣ ኣባል 13 ዙርያ እዩ፣ ኣባል ጋሕቴለ። ኣነ ኣባል ሓጻርን መራርን ዙርያ እዩ ዝብላ ንነብሱ። ኩላ ነብሱ ቁም ነገር እያ። ብዛዕባ እታ ናይ መሬት ፎርም ብዙሕ እዩ ተገዲሱ ነይሩ። ከመይ እያ እታ ፎርም በጃኻ? እዛ ኣደይ ብውሕዱ በዛ መሬት እንተሐጎስኳ ኢሉ ተሃንጥዩ ክሓትት ጀሚሩ። ኣደይ መን ኢልዎ እዩ ኣደይ ክብል ዝውዕል? በቃ ፎርም ምልኡ ዝብል ሰርኩላር ሰዲድና ኣሎና። ካብኣ ንላዕሊ ክነግረኩም ኣይክእልን እየ፣ የሕትተኒ እዩ። መሊሱሉ ወያ ኦፕሬተር። ኣየ ንእስነት ኢለ። ኣነ እሞ ደቂ ደቀይ እንድዮም ከኣ ዝኾኑ። ኩሉ እቲ ዘሕትት ነጊሩ ምስ ወደአስ፣ ከየሕትተኒ ኣይነግርን እየ ይበሃል እዩ። ብዝኾነ ኣብ ገለ ኣሃዱታት ፎርም ምምላእ ተጀሚሩ ኣሎ። ኣበይ ኢኻ ትደሊ መሬት ምረጽ ዝብል ሕቶ እውን ኣለዎ። ንዓኣ ምስ ረኣኹ ነገር ጣቋ ከም ዘይኮነ ፈሊጠ። መሬት ሕብስቲ ኮይኑስ ምረጽ ኣበይ ይሕሸካ በሃሊ? ናይ መሬት ፎርም ሎሚ ምናልባት 10ይ ግዜኡ እዩ ዝመልእ ዘሎ ሰራዊት። ሓደ ቅጭ ዝመጸ ወዲ ጾሮና ኣበይ ይሕሸካ መሬት ምስ በልዎ፣ ደሓን እተው ሬድዮ መድረኽ ናይ ተኺኢልኩም ኣብ ከባቢ ትሪቡሊ ሊብያ ሃቡኒ ኢልዎ። ናይ ገለ ኩላ እሪ ቁጽር ኣቢልኩም ኢኹም ትነግሩና። ባዕሉ ነጊሩኒ። ሓንቲ ዘይተልዕልዋ እዛ ናይ ኤሌክትሪክን ማይን እያ። ንባዕልኹም ኣብ ምቾት ግዲ ኣለኹም ኮንኩም ኖርማል ትወስድዎ። ኤሌክትሪክ ኣብ ሳልስቲ ምጽእ ኪድ እናበለት ዳርጋ ዘየላ ምዃኑ ትፈልጡ ዶ? እቲ ደይ ክብል ዝውዕል ዋርሳይ ብቐዳማይ ኣዲኡ ዝገበረቶ ይዕለና ነይሩ። ኤሌክትሪክ ምጽእ እንተኢላ ምስንካት እየን ዝጅምራ ኣዴታት። መዓስ ከም ትኸይድ ስለ ዘይፈልጣ ምስታ ምስንካት ደርፊ እየን ዝጅምራ። ተጀምርኒ ሳለኺ ተጀምርኒ፣ ተወድእኒ ዲኺ ተወድእኒ ኢለን እየን ዝደርፋ ኢሉኒ። ኣነ እሞ ይስሕቕኒ እየ። ዋርሳይ ተባላሹ ኣለኻ እንድዮም ዝብሉኒ። እቶም ሓለፍትስ እንታይ ይብሉ ኾኑ ብዛዕባ ኤሌክትሪክ ኢልና ሓደ መዓልትስ ንካታዕ ነይርና። ንባዕሎም ኤሌክትሪክ ናብ ዘለዎ ቦታ ከማስዩ ናብ ሳቫና፣ ብዝያዳ ድማ ናብ ሳንሻይን እዮም ዝኸዱ ኢሎምና። ኣብታ ብርሃን ናጽነት ዘምጽኡላ ኤርትራ ብርሃን ገዛ ስኢኖም፣ ብርሃን ክረኽቡ ናብቶም ብርሃን ኤርትራ ኣብ ምምጻእ ሓንቲ ተራ ዘይነበሮም ሃብታማት ዝውንንወን ሆቴላት ይኸዱ። ሓደ ሚኒስተር ብፍላይ ሉቸ ክረክብ ናይ ቺችልያኖ ትመስል ቆቢዕ ገይሩ ምስ ካልኣዩ ናብታ ከባቢ ገዝኡ ዘላ እምባሴራ እዩ ዘምሲ። ንሶም ከ ክንደይ ይሓምቁ በጃኻ? ዝደስከሉ ኣምባሳደራት ከ ኣለዉ ኣብ ኒያላ። ቀትሪ መስተ ይጅምሩ፣ ለይቲ ይቕጽሉ፣ ቀትሪ ይቕጽሉ፣ ካብታ ኤሌክትሪክ ዘይብላ ዓዲ ክጠፍኡ ነብሶም ብናይ ኣልኮል ኤሌክትሪክ ይውልዕዋ። ናይ ገዛውቲ ምፍራስ እባ ረሲዐልኩም። ንሳ እያ እታ ውዕይቲ ሕክያ ዘላ ሎም ቅነ። 20 ዓመት ገዛ ሃኒጻ ዘይትፈልጥ ሃገርሲ ነተን ዝርካበን ተፍርስ ኣላ። እንታይ ይበሃል? ዶዘርሲ ትሃንጸሉ እምበር ተፍርሰሉ? ኣንጊሁ ዝተስአ እዩ ዘመሓድራ ዘሎ ነዛ ዓዲ ንሰምዕ። እዚ ሃገርሲ ናይ መን እያ መወዳእትኡ? እንታይ ኣሎ ዘይነገርናኩም? እንድዒ። ገለ ተዘኪርና ድማ ንልእኸልኩም። ቅንይ እንዳበልናስ ክንሰደልኩም ኢና። ሓደ መዓልቲ ደኣ ከይሕዙና እምበር። ምዃን ይሓዙ፣ እንታይ ከይተርፈና። ሃሊኻ ጸልማት፣ ተሰዊርካ ጸልማት እዩ። ሎሚ ኣብ ኤርትራ ኣብ መንጎ ምህላውን ዘይምህላውን ዘሎ ጋግ ተደምሲሱ እዩ። ጠጥዑሙ ደኣ። ዓርቢ እያ ሎሚ ሓደ ሓደ ረቂ ብብርሃን ሽምዓ ቋሲና። ተጀምርኒ ሳለኺ ሬድዮ መድረኽ ተወድእኒ ዲኺ እንዳደረፍና ናብ ቃኘውና መንከሊእና። እንዳ 44 ነበር ሓርበኛ። እዚ ድምጺ መድረኽ ኤርትራውያን እዩ። ክቡራት ሰማዕትና፣ ምክትታልኩም ብልቢ እናመስገና፣ ንሎሚ 13 ጥቅምቲ ዝተዳለወ መደብና ኣብዚ ደምዲምና ኣለና። ኣብ ዝመጽእ ምስ ካልእ ትሕዝቶ ክሳብ እንምለሰኩም፣ ሰላም ቅነ።